ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ከም መቐጸልታ ፕሮግራምና ዝተፈላለዩ ስነ ጥበባውያን እንዳሓዝኩ እየ ዝመጽእ ዘለኹ። ሕጂ ዓዲመዮ ዘለኹ ስነ ጥበባዊ ነዊሕ ሓርጎጽጎጽ ናይ ዩቲዩብ ኣሕሊፉ፣ ሕጂ ኣብዚ እዋን እዚ ኣብ ናቱ ቻነል ኣብ ምግባር ዘሎ ስነ ጥበባዊ እዩ። ኣነ ከዓ ከም ነዊሕ ኣብቲ ሞያ ምጽንሐይ ክምዕዶ፣ ክመኽሮ፣ ከም ዋና ቻነልሲ እንታይ እንታይ እዩ ዘድልዮ ንኽምዕዶ ኢለ እየ ናብዚ ኣምፅኤ ዘለኹ። ዓብዪ ፍቱው ስነ ጥበባዊ ኪዳነ ግርማይ እዩ ምሳይ ዘሎ። ኪዱነይ፣ እንቋዕ ደሓን መጻኻ። ቴንኪ፣ የቐንየለይ። ኣነ ድማ ከምቲ ዝበልካዮ እንዲ ሄኖክ፣ ክመዓድ ክምከር እየ መፅእ ዘለኹ። እዚ ማዕዳ ናይ ዓበይቲ ሲ ከይሓልፈና ኢልካ መፅኣ። እወ፣ ተቐይሩ እዩ ሕጂ። ከምቲ ቀደም እንታይ ይበሃል ነይሩ መሲሉካ? ከምቲ ሕፀኹም ሲ የርእየና መርዓኹም። መርዓኹም። ሕጂ ድማ ከምቲ ውላድኩም የርእየና መርዓኹም። ሕጂ ድማ እቲ ዕድመ ተፈላለዩ፣ ንእሽተይ ዝምረቕ፣ ንእሽተይ ዝመክር፣ ንእሽተይ ይምዕድ፣ ዓቢ ኸዓ ይመዓድ ይምከር። ስቕ ኢሉ ፅን ኢሉ ዝሰምዕ። ካልእ ኩሉ ሰላም ኢልካ ኢኻ? እወ፣ ሰላም ኢለ። መጀመርያ ነዚ ፕሮግራም እዚ ንኸዳልዎ ኢለ መፅኤ ኣብ ዝረኸብኩኻ ዝገበርካለይ ምቑል ኣቀባብላ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ከመስግነካ ይፈቱ ኪዱነይ። የቐንየለይ፣ ቴንኪ። መስተ ኣቢኻ እኒኻ፣ ማይ ኢና እንዳሰተና ኢና ንዕልል። እወ፣ ማይ። እምበር ኣሎ ማይ ብማይ ከማን ማይ ዚንጎ። ማይ ዚንጎ እንዳሰተና ንዕልል። ከም መጀመር ዕላልና ክኾነና ሲ ምስ ኪዱን ክንገብር ኣለና ገለ ኢለ ምስ ተበገስኩ እንታይ እያ ተቐዳሚት ብርእሰይ ድመፀትኒ? ኣገባብ ኣዋሳስኣኻ ኣብ ኮሜዲ ካብ ኣብ ሃገርና ዘለዉ ኮሜድያንስ ፍልይ ዝበለ እዩ። ብምንታይ ማለት ኮነ ኢልካ ዝተገብረ ድዩ ወይስ ሳደንሊ ዘጋጠመ እዩ፣ ሃንደበት ዝመፀ እዩ? ይግበረለይ ድያ ዝበለት ሰበይቲ? ይግበረለይ እስኪ ፍልይ ዝበለ እዩ። ኣጆኻ፣ ብዘይ ቀልዓለም። ፍልይ ዝበለ እዩ። ግን እንድዒ ፍሉይ ኣለዎስ ኣይብልን እየ ትብለኒ ኣለኻ ወይ እቲ ኦድየንስ ገለ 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 ድማ ከምኡ ብለኒ። ሓደ ግዜ መን እዩ ከምኡ ኢሉኒ ነይሩ? እዚ ዮናስ ኣብርሃም ጋዜጠኛ። ዮናስ ኣብርሃም። እወ፣ ኣብ ሓዳስ ኤሪትራ ኢንተርቪው ግቢሩኒ ገለ ከምዛ ልክዕ ትብለኒ ዘለኻ ፍልይ ዝበለ ናይ ቅዲ ኣወሳስኣ ኣለካ፣ እቲ ኮሜዲ ናትካ ገለ ገለ ኢሉኒ። ኣነ ግን ከምዚ ካልእ ኩሉ ዓይነት ኮሜዲታት ከምኡ እየ ዝሓስቦ። ምናልባት እቲ ተመልካቲ ከምኡ ይብል፣ እንታይ እቲ ዝፈልዮ ከዓ እንታይ እዩ? እወ፣ ሕጂ እስኻ ሓደ ቅዲ ንኽቕይር ገለ ኢልካ ደምፅኻ ኣይኮነን፣ ተታ ናትካ ብፈጣሪ። ናይስ። ብፈጣሪ፣ ብኣጋጣሚ። ክገርመካ ኣብ ኮሜዲ እንታይ ዝብል ኣረኣእያ ኣለና ኣነ ከም ሰብ ማለት እዩ፣ ከም ኦዲየንስ ክልተ ዓይነት ናይ ኮሜዲ ነጥብታት ድሕር ኣምፂኻ ኣብ ኦዲየንስ ተፈታውነት ኣለወን ኢለ ይሓስብ። ወይ ቱ ማች ኣብ ኤክስፕሬሽን ናትካ ኮሚክ ክህሉ ኣለዎ፣ ወይ ከዓ ኣዚኻ ሲምፕል ኖርማል ኮይንካ መፂኻ ሲ እቲ ሽዑኡ ኖርማል ብምዃንካ ድፍጠር ኮሜዲ እዩ። ሕጂ ኣብኡ ታት እዩ ናይ ኪዱን ሕጂ ናተይ ኣበይ እዩ ሄኖክ? ኣብኡ ኣብቲ ኖርማል። ኣብቲ ኣጋጣሚ ድዩ ዋላ እወ፣ ኣብቲ ኖርማል ኮይኑ እዩ ድመፅእ። ከስሕቐካ ገለ ኢሉ ካዳድኖ ይቅይርን እዩ እቲ ካራክተር ማለት እቲ ብርሃነ ሽዑ መፂኡ ደየለ ሓሳባት ምስ ኣምፅአ ኢኻ ትስሕቕ። ባይ ዘ ወይ ካብቶም ቀዳሞት ቲፎዞኻ ኢኻ። ቴንኪ፣ የቐንየለይ። ቅድሚ ናፅነት ናይ መድረኽ ድራማ ሰርሑ ነርኩም ኪዱ? እወ፣ እወ። ከመይ ነይሩ እስከ ኣለን? ሽዑ ንማርያኻ እዩ ነይሩ ሄኖክ። ኣነ ሕጂስ ናይ መድረክ ክሰርሕ ከለኹ ዝተኸፈልኩሉ ብዙሕ ገንዘብ ኣይዝከረንን እዩ። የምክን ስረ ናይ ኣቦይ ቀዲደሉ ዝተመለስኩ እዋን ይዝከረኒ። ምኽንያቱ ዝያዳ ይዝከረኒ ኣብቲ ናይ መድረክ ክሰርሕ ከለኹ ዓቢ ሰብኣይ ኮይነ ይሰርሕ ነይረ። ሕጂ ናይ ኣቦይ ክዳን እየ ዝወስድ ነይረ። ኣጋጣሚ ከዓ ኣቦይ ልክዕ ከም ናተይ ክሳይ ሓፂር እዩ ገለ ገለ። ግን ልክዕ እዩ ዝመፃኒ ነይሩ። ክንደይ ግዜ ቀዲደሉ ዝመፅእ ነይረ። ክንደይ ዓመተ ምህረት እዩ ዝኸውን? እዚ ብክንደይ መሲሉካ? ብ83። 83። ብ83። ሕጂስ ክንደይ ጌርና ኣለና? ዳርጋ ናብ 40 ዓመት። እወ፣ 39 ዓመት። 39 ዓመት ገይሩ ኣሎ ማለት እዩ። ኣብ መድረኽ ዓለም እታ ንመጀመርታ ግዜ ኣብ መድረኽ ዓለም ዝወፃእኩላ ናይ ፀጋይ ሓድሽ ፅባሕ ቀብሪ ተበልዎ ምሸበድበድ ትብል ናይ መድረኽ ናይ ክልተ ፍቑራት ዛንታ ትገልፅ ክሳ እያ። ኣብ ሲነማ ኣዝመራ ሽዑ ኣሉላ ኣባነጋ እዩ ዝበሃል ነይሩ። እቲ ሲነማ ኣብ ደርግስ ኣሉላ ኣባነጋ እዩ ዝበሃል ነይሩ። ሕጂ ናብኡ ዘረኣኹሉ እዛ ዝብለካ ፅባሕ ቀብሪ ተበልዎ ምሸበድበድ ትብል ናይ ፀጋይ ሓድሽ ድሓር ፅቡቕ ተቐባልነት ዝረኸብኩላ ዋላ ብኡ ገይረ እውን ኣብ ስነ ጥበብ ዓለም ዝኣተኹሉ ማለት እዩ። 83 ዓመተ ምህረት። 83። ግን እንታይ እቲ ማለት ሲ እቲ ምኽንያት ናይቲ ኣታዊ ደይ ምንባርኩም ሲ ኦዲየንስ ከፊሉ ደይኮነ እንዳኣቱ? እዋ፣ ሕጂ ቀዳማይ መዓርግ 3 ቅርሺ ታሕቲ ማለት እዩ። ኦኬ። ኣብ ድራማ ኣብ ቲያትር ይፈላለ እዩ። ታሕቲ ክቡር፣ ላዕሊ ድማኒ ሕስር ዝበለ እዩ። ከምዚ ናይ ሲኔማ ምሽ ኣለካ፣ ታሕቲ ክቡር፣ ላዕሊ ድማ ገለ። ሕጂ ታሕቲ 3፣ ላዕሊ ድማ 2 ብር። ሕጂ ሕሰቦ፣ ናይ እቲ ሲነማ ኣለካ ዝኽፈል፣ ናይቲ መድረኽ፣ ናይ ገለ ዝያዳ ሲ ፓኒኖ ተበሊዕና ሲ ንሱ ናትና መኽሰብ ነይሩ። ግን እቲ ዝያዳ እቲ መኽሰብ እቲ ኦድየንስ ከመይ ተሓጒሱ ኢኻ ትብል፣ ተቐቢልዋ ዶ እታ ፊልም፣ እቲ ናተይ ካራክተር ከ ኣብ ምንታይ ነይሩኒ ጉድለት፣ ኣብ ኣከዳድናይ ድዩ ኣብ ገለ ድዩ ገለ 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 ተብሎ ወካደ ዓቢ ሰብኣይ እናተባሃልካስ ፑት ጫማ ናይ መንእሰያት ጌርካስ ኣብኣ ኣብዚ ኢኻ ንስኻ ትግደስ። ደሓር ዝያዳ ውፅእ ኢልካ ክንደይ ኣእቲና ኣይትብልን ኢኻ። ዋላ እቲ ደራሲ እውን ክንደይ ኣትዩ ገንዘብ ገለ ኣይብልን። ከመይ ነይሩ ኦድየንስና፣ ተሓጒሱ ዶ ወይሲ ኣይተሓጎስን፣ ኣብ ምንታይ ከ ብልጫ ነይርዋ እታ ድራማ፣ ከምዚ ኢኻ ትሓትት። ኣነ ብዛዕባ ገንዘብ ሓቲተ ኣይፈልጥን እየ፣ ገመን ኣይትበል። እዚ ኩሉ ዓመታት ክዋሳእ ክንደይ ገንዘብ የእቲና ኢለ ጸብጻብ ገይረ ክንዲ ዘይግባኣኒ ዝበልኩሉ ዝተኸፈልኩሉ እውን ኣይዝከረንን ወረገ። ሓደ ተኣሽሙ እዩ፣ ከምዚ ሓደ ጽቡቕ ነገር እዩ ክሓስቦ ከለኹ፣ ማለት ሲ ውፅኢት ናቱ እውን ኣብ ዝተናውሐ ሲ ትርእዮ ኢኻ። ግድነት ብገንዘብ ደይኮነ ድምለሰልካስ ነፍስኻ ቢውልድ ጌርካ በቲ ንስኻ ሽም ዝሃነፅካዮ ነፍስኻ ትሃንፀሉ ኮይኑ ይስምዐኒ። ግን ካልኣይቲ ትገርመኒ እንታይ ኣላ ክሓታ ዝደሊ፣ ቺነማ ሕጂ ዝሰራሕናሉ ዋላ ድርከብናሉ ቆልዑት ኮይና ኣተናዮ ገለስ ኣብ መዓልቲ ሰለስተ ግዜ ትድገም ሓንቲ ፊልም ሓንቲ ፊልም ነይራ። ኣብዚ ናይ መድረኽ ከመይ ነይሩ? ሓንሳብ እያ። ሓንሳብ እያ። ግን ትደጋግምዋ ኢኹም። ሕጂ ክንደይ መሲሉካ? ሓንቲ ናይ መብዛሕትኡ ሰዓት 2 ይጅመር ነይሩ፣ ኣነ ይዝክር። ተነዊሓ 3 ሰዓት እቲ ናይ መድረኽ ወይ ድማ 2 ሰዓትን ፈረቓን፣ ሓፂሩ ተተባሂሉ ድማ 2 ሰዓት። ሕጂ ከመይ ጌርካ ኢኻ ክትደግሞ ትኽእል? ደሓር እቲ ማሽን እዩ። ኣብቲ ግን ብድምፅኻን ብገለን ብኣካል እዩ። ክብደቱስ እወ። እዚ ዳሕራይ ትንሳኤ ናይ መድረኽ ድራማ ተባሂሉ ዝመፀ ገለስ ሽዑስ ንሰርሕ ነርና ናይ መድረኽ ድራማ። ትደግሞ ነርኩሞ? ኖ ኖ፣ ካበይ፣ ብጣዕሚ እዩ ኣህላኺ ኢነርጂኻ ብጣዕሚ እዩ። ቅድሚኡ ከማነይ ቅድሚ ተኣሽሙስ ግቡእ ዕረፍትኻ ትወስድ ኣለካ። ብትኽክል። ገለ መለ እዩ። ሽዑ እንታይ ነይሩ ድምፂ ድማስ ብፍላይ ኣብ ካፒቶል ብዙሕ ግዜ ኣብ ካፒቶል ኣርኢና ኢና ንሕና። ካፒቶል ሕጂ ሪኢኻ ኣለኻ፣ እቲ ላዕሊ ዘሎ ጫፍ ሰብ ላዕሊ እቲ ላዕሊ ክሳብ ኣብኡ ነስምዖ ነርና። ብድምፂ እየ ዝብለካ ዘለኹ፣ ብዘይ ሚክሮፎን ብዘይ ገለ ብዘይ ገለ ናብቲ ጫፍ ዘሎ ሰብ ግድን ክሰምዓካ ኣለዎ። ቲያትርካ ክርኢ ተኮይኑስ ወይ እንታይ ሒዙ ክወፅእ ተማሂሩ ገለስ ድምፅኻስ ከተብፅሓሉ ክትክእል ኣለካ። ተዘይኮይኑ መን ብፊስካን ብራብሻን ገለመለ ዝርእየልካ የለን። ሕጂ ክሳብ ከምዚ ነይሩ ማለት እየ። ኣብ መጀመርታ ከምኡ እዚ ናይ መድረክ ድራማ ደዕለካ ዘለኹ ሲ ክንሰርሖ ከለና ኣብዚ ማለት እዚ ዳሕራይ እንታይ ይመስለና ነይሩ? እቶም ኣብ ናህና ባች ዘለዉ ዓው ምባል ጥራይ ንሰብ ከተስምዖስ ዓው፣ ሽዑ ከሎ ነቲ ኦዲየንስና እውን እግረ መንገዱ ክፈልጥ ዓው ምባል ኣይኮነን እቲ ቴክኒክ ናይ ድምፂ፣ ቤዝ ኢኻ ትውስኸሉ። ምክንያቱ ዓው በልካ እስኪ ነቲ ሓራይ ኣስማዕካዮ ነቲ ቅድሚት ዘሎ ከዓስ ክትርብሾ ኢኻ፣ ዲስቶርሽን ገብር እዩ እቲ ድምፂ። ዋላ ኣብቲ ካራክተር እውን ከተልግስ ኢኻ። ከተልግስ ኢኻ ዓው ክትብል ገለ። ከምዚ እቲ ፅቡቕ ነገሩ ንሕና ዕድለኛታት ድኾንና ይኮኒ 40 ዓመት ሙሉእ ሒዝኩሞ ተሰኪምኩሞ ዝመፀኹም ስነ ጥበባውያንስ ምሳና ትዋስኡ ገለ፣ እሱ እቲ ዝዓበየ ተመክሮታት ንወስዶ። ብመጠኑ። ክሳብ መዓስ እዩ ቀፂሉ ኸ ናይ መድረክ ድራማ ድሕሪ ናፅነት ክሳብ ክሳብ 1997፣ ክሳብ 97 ፅቡቕ ነይሩ። 97። ካብኡ እቲ ገልጠምጠም እንዳመፀ ብድሕሪ ከዓ ብዓብዩ እዚ ናይ ምስ ወያነ ዝነበረ ኩናት ፓራላይዝ ገይርዎ ማለት እዩ። ሰብ ተባታቲኑ ኩሉ ከቲቱ መብዛሕትኡ ገለ ዳርጋ ሞይቱ ተረሲዑ። ብድሕሪኡስ ኣይተረኣየን እኮ ካብ 98 እዩ ነይሩ። ብፍላይ ኣብዚ ናፅነት ተዘይኮይኑ ኣብ ሲነማ ሮማ ወይ ድማ ናብ ባሕቲ መስከረም ገለ ኣብ ክሳይሲ ዝተረኣየ የለን። ደሓር እዚ ሕጂ ዝበልካኒ ድማ ትንሳኤ መድረክ ገለ ኢልኩም ዘምፃኹሞ ንቁርብተይ ግዜ ንቁርባት ከይደን ብድሕሪኡ ኣይቀፅልን። ክሳብ 97 ግን ናይ ብሓቂ የምክን ውድድር ነይሩ። ልዕሊ 12 13 ማሕበራት ነይረን። ሓደ ግዜ ኣነ ይዝከረኒ ንሕና ማዕበል ኢና ንበሃል ነርና፣ ኣብ ሲነማ ካፒቶል ኣርኢና። መርከብ ሰማእታት ኣብ ሲነማ ኦድየን ኣርኦም። ተረዲኻኒ? ሓንቲ ድማ ኣብ ሲነማ ኣዝመራ፣ ሰለስቲኡ መሊኡ። ሲነማ ኦድየን፣ ሲነማ ካፒቶል፣ ሲነማ ኣዝመራ። እዚ ተረዲኻኒ? ሕጂ ሰለስተ ናይ መድረኽ ፊልም፣ ሰለስተ ናይ መድረኽ ድራማ ኣብ ሓንቲ ሰንበት እየ ዝብለካ ዘለኹ። እሞ ኸዓ ይመልእ ኸዓ። ኣነ ይዝክራ እስኪ፣ ንሕና ዘቕረብናያ ናብ ሲነማ ካፒቶል፣ መስተንክር ፈራዳይ ትብል ሒዝናያ ዘቕረብናያ። መርከብ ሰማእታት ረመፅ ዋላ ገለ ትብል ዘይርስዖ። ኣብ ሲነማ ናይ ሰዊት ዝበሃሉ ናይ ጉጅለ ቲያትር ገለ ኣቕሪቦም ነይሮም። እዚኦም ሰለስተ ዘይርስዖ። ሰለስቲኡ ከዓ መሊኡ። ሕሰቦ፣ ካብኡ ናብ ካፒቶል መፂኦም፣ ናብ ሲነማ ኣዝመራ መፂኦም፣ ናብ ኦድዮን መፂኦም። ሕጂ ስታይ ክብለካ ደለ ክሳብ ክንደይ እቲ ናይ መድረኽ መንፈስ ድራማ ሰብ ዝፈትዎ ነይሩ ማለት እየ። እታ ማሕበርኩም ከ መን መን እዮም ነይሮማ? ንሕና መን ነይርና መሲሉካ? ኣነ፣ ኣቡ ከላም፣ ኣቡ ከላም። ስዒድ ዓይኖማ፣ እዚ ኣብ መብዛሕትኡ ኣብ ስፒሎ ገለ መለ ኣብ ኮሜዲ ምሳይ ዘሎ፣ እወ። ኤደን በርሀ፣ መብዛሕተን ሕጂ እኮ ኣውሮጳን ኣሜሪካን ኣለዋ። እቶም ዳርጋ ወዳ ጥራሕ ኢና ዘለና። እወ። እቲ ማሕበር እውን ብዓብዩ የለን። የለን። እወ። ግን ኪዱነይ ንሓደ ተዋሳኢ ከም ብነፍሱ ማለት ብውልቂ ክትሪኦ ከለኻ ናይ መድረኽ ድራማስ ንዕቤቱስ ማዕረ ክንደይ እዩ ሓጋዝ ትብል? ብጣዕሚ እምበር ክሳብ ሕጂ እውን እኮ ኣብ ዓለምሲ እታ ዓለማ ናይ ፈልጣን እየ እምበር ስለ ዘይወፀኹ ማለት እየ። እወ። እቲ ዝተፈተውሲ ሕጂ ሓወይ ዕልለና ኣብ ኣሜሪካ ንኣብነት ቅድሚ ዓመት እዩ እቲ ቲኬት ናይ መድረኽ ዝሽየጥ። ቅድሚ ዓመት ኢኻ ንስኻ ቲኬት ትቆርፅ። ዜሮም፣ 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 ሙሉእ ኣሜሪካ ዜሮም እዮም። ድሓር ኣብቲ ናትካ ልክዕ ተኸሳይ ድማ ኣብ ዓመት ንስኻ ናይ መድረኽ ቲያትር ትርኢ። ኣየቋርፅን እዩ፣ ግን ንስኻ እቲ ዝበፅሓካ ቲኬት ሲ፣ እወ። ኣብ ዓመት ኣብ ገለ ኢኻ ዓመት ትርኢ። ሕጂ ብዙሕ ክሳይ እምበር፣ ሓደ መጀመርታ ንክልቲኡ እዩ ፅቡቕ። ኣነ ፊልም ክሰርሕ ከለኹ ሲ፣ ዋላ ድሕሪ 20 ግዜ የምፃእ እውን እቲ ዝድለ ዘሎ ክሳይ። ተረዲኻኒ? ኣብ መድረኽ ግን ንስኻን፣ ቀጥታ መዓንጣኻን ንስኻን ላይፍ ብልሕኻን እዩ ማለት እየ። ክትጋገ ትኽእል፣ ገለ ክኸውን ይኽእል፣ ገለ ገለ። ሕጂ ሓንቲ ከዛ ክነግረካ ሲ፣ ክሳይ ንሰርሕ ነርና። ውግእ ዘለዋ እያ። ኣቡ ከላም ገለ መለ ከምዚ ፊዳይን ኮይኑ ገለ። ኣነ ከምዚ ማሕበር ኣንድነት ናይ ኢትዮጵያ እየ። ጓለይ ድማ ኣላ። ሕጂ እቲ ፊዳይን ናይ ህዝባዊ ግንባር ነታ ጓለይ የፍቅራ። እታ ጓለይ ድማ ጓል ኣንድነት እያ። ድሓር ኣብ መጨረሻ ተኹሲ ኣለዎ። ተረዲኻኒ? ኣርቲፊሻል ጥይት ሂቦምና ገለ ከምዚ። እታ ጓል ንመጀመርታ ግዜ እያ። ተረዲኻ? እታ ጓል ተኹሲ ኮይና ትዋሳእ ኣላ። ክትሕባእ ገለ ምሽ ግባእ ናይ ብሓቂ ተኹሲ ነይርዋ። ተረዲኻኒ? ስቕ ኢላ ትዘውር ከምዚ ኢላ። ዋይ እታ ጓለይ እኮ ጸሚማ እያ፣ ጸማም ኮይና እምበር ክንደይ ተኹሲ ድዩ ዘሎ? ሕጂ ንሳ ተረዲኻኒ? ተኹሲ እንዳተገብረ ሲ ክትሕባእ ወይ ገለ ክትሕባእ ገለ እዩ ነይሩ። ነቲ ግን ሪያሊቲ ምስ ሓዳሽ ምዃና ገለ ስቕ ኢላ ትንቀሳቐስ ከምዚ ዓይጅባን። ተረዲኻኒ? ሕጂ እንታይ ክብለካ ደልየ፣ ዋላ ነቲ ኦድየንስ እውን እቲ ዝመቀረን ዝጸባን ብኣይ ማለት እየ ወይ በቲ ናይ ቀደም ክሪኦ ከለኹ፣ እቲ ቀጥታ ነቲ እዩ ተዋሳኣይ ክሪኦ ከለኹ። ኣብ ክንዲ ብፊልም ብማሽን ብገለ ኣብ ስክሪን ዝሪኦ፣ እወ። ፊት ንፊት ኢኻ ፊት ንፊት ትራኸብ ዘለኻ። ያ፣ እወ። እወ። ከምኡ እዚ ትብሎ ዘለኻ ሕጂ ጌጋታት ከጋጥም ከሎ እዚ ናይ መድረኽ እውን ላይፍ ድሕር ኮይኑ እንታይ እዩ እቲ ጽቡቕ ነገሩ? ሽዑ ትተዓጻጸፍ ኢኻ፣ ከምዚ ዝበልካያ ብራቮ። ድሌትካ ዓይነት ዲያሎግ ሕጂ እንዳእተኻ ከምኡ እየ ዝብለካ ዘለኹ። እቲ ናትካ ምትዕጽጻፍ ኣብ መድረኽ ሲ ሽዑ ሽዑ እቲ ይብርትዕ። ናትካ እወ፣ ገለ። ወላ እዚ እንታይ ሽሙ ሕጂ ሲ ሓደ እዋን ጎስጓስ ገለ ንሰርሕ ነርና ምስ ናይ ዋሪ ገለ ከለናስ ብዛዕባ ግሎባል ዎርሚንግ ዝዋዐ ናይ ዓለምና ገለ እዩ እቲ ዛዕባ። ሕጂ ገረብ ንትከል ገለ እዩ እቲ ሜሴጅ። እታ ድራማ ከምኡ ሰሪሕናያ። ብመምህር ኤፍሬም ፈቃዱ እያ ተሰሪሓ። ኣዳሊናያ ገለ ኣነ ሕጂ ኣነን ካልኣየን ዓበይቲ ሰብኡት ኮይና ኢና ንዋሳእ። ጓለይ ኣላትኒ፣ ብኢንግሊሽ ገይሩ ሓደ መፂኡ ይብለና፣ ምሽ ከምዚ ክንገብር ኣለና ገለ ብልሲ ብትግርኛ እንታይ እዩ ዝብል ዘሎ ቦይ ገለ እያ ትብል። እወ፣ ብትግርኛ ክነግሩና ኣለዎም ገለ እዩ እቲ ሜሴጅ። ሕጂ እቲ ናይ ኢንግሊሽ መፂኡ መዲሩ መዲሩ ወፂኡ ገለ መለ ካልኣይ መፂኡ ሽዑ ብትግርኛ የረድአና። ጨርቂ የውፅእ። እታ ሓሳባት ናይታ ድራማ ሕጂ ሳያ ጨርቂ ውፅኡ። እዚኣ ሕጂ ንኣብነት እንታይ ትመስል ኣላ? ሻሽ ትመስል። ኣውደቕ ኣቢሉ ርግፅ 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 ኣብላ። ኣልዕል ኣቢሉ ሜሱ እንታይ ትመስል ኣላ ሕጂ? ጸለሎ። እስከ በሉ ሕራይ ተማህሊልኩም ኣጽርይዋ ኣለና። ከመይ ጌርና ንሓጽባ ኣለና? እሞ ከምኡ ኢና ንብል ኣለና። ንማህለል ጥራይ ኣይኮነን፣ ንግበር ከኣ ገለ እንድያ እታ ሜሴጅ። ወዲ ክሕብረና ኢሉ ፕሌይባክ እዩ ኸኣ ተመሊኡ እዩ። እስከ ረኣይዋ ኢሉ ከውፅእሲ መንዲል ረሲዑ ደይቡ ንመድረኽ። ኣብ ጅቡኡ ፋልፋላ ጥራይ ጸኒሓቶም። እታ ፋልፋላ ቀይሕ ደም በጊዕ ዝመስል እያ ኣውፂዋ። እዚኣ ትርእይዋ ዘለኹም እንታይ ትመስል ኣላ ኣለና። ተመሊኡ ኦሬዲ ሻሽ ትመስል። ኣውዲቑ ረጊፁ። ደም በጊዕ ትመስል። ደም በጊዕ እያ ትመስል። ሕጂ ላይፍ ነይሩ ተዝኸውን ግን ምስ ሓተተኒ ብራቮ። ገለ ነገር ምስ ተዓፃፀፍኩ ማለት ክፈትየኻ ኣይኮነን። ሽዑ እንታይ ምስ በልክዎ እውን ኣይፈልጥን፣ ሽዑ ኣይፈልጥን እየ ገለ። ከምዚ። ሕጂ ንከምሳት ይሕግዘካ እዩ። ይሕግዘካ እዩ። ብጣዕሚ። ሕጂ ብዙሕ እንዲኻ ናይ መድረኽ ትሓተኒ ዘለኻ፣ ዋላ እቲ ብልጭኡ፣ ዋላ እቲ ገለ ገለ ገለ። ትርኢ ትከታተል ነርካ ዲኻ ሽዑ? ኣታ ኪድነይ 97 ኣቋሪፅና፣ 97 ኣቋሪፅና ኢልካ። I was 4 ኣለኹ፣ ወዲ 4 ዓመት ኣለኹ ኣብቲ ሰዓት። ትጥመቕ ኣለኻ እሞ ግን። ብኸመይ ዳ እሞ እዚ ብሕክያ ገለ መለ? እወ፣ ቅድም ቀዳድም ከምዚ ምስቲ ዕድመይ ክትረአ ከለኻ 98 ኣዚለ ክፍሊ ኢልና ክንኣቱ ከለና ኢና ድራማ ወዲ ድራማ ጀሚረ። ጀሚርካ። ዕድለኛ እየ ኣነ ሽዑ ነብሲ መሓሮ ምስ ክብሮም ጫዳ ተዋሲኤ። 98 ማለት እዩ። እወ። ሽዑ እየ ዝጅምር ዘለኹ መጀመርታ ማለት እዩ። ብህፃነይ ወዲ 5 ዓመት ኮይነስ ወዶም ገለመለ ድራማታት ገለ ክሰርሕ ጀሚረ። ሽዑኡ ኣብ 2000 ዓመተ ምህረት 99 መጨረሻ ማለት እዩ ምስ ኣተና ቀዳማይ ክፍሊ ምስ መምህር ኤፍሬም ፍቓዱ ተላለየ ማለት እዩ እቲ ቤት ትምህርቲ ብኡ ምስ ዋሪ ጆይን ገይረ ማለት እዩ ክሰርሕ ጀሚረ። ሪኤካ ነይረ ምስ ጓለይ። ኣብ ቲቪ ሰንበት ሰንበት ስትፈትዋ ነይራ ዋሪ ጓለይ። ብድሕሪኡ ሽዑኡ ናይ መድረኽ ድራማ ከዓኒ ከይፈለጥናዮ ወላ እንታይ እዩ ክብደቱ ገለስ ከይተረደእናስ ክንዋስኦ ጀሚርና ማለት እዩ። ብደይ ንሱ ከዓ ፋዘር ከምኡታት ይምውል ገለ ገለ ስለ ዝነበረ መንቋሕቋሕታስ ነይሩኒ እዩ። ካብ ብቆልዓይ ስሪኦኩም ነይረ ገለ እንሻሎ እሱታት እዩ ንዓይ ኣብ ፅልዋ ኣቢልኒ። ኣብ ሲነማ ግን ብዙሕ ሪኤካ ኣይፈልጥን። ኣብዚ ዓቢ ፊልም እንሻሎ እዚ ፊቸር ፊልም ኣብ በዓል ኢምፔሮ ገለ። እዚ ናይ መጨረሻ እወ ናይ ፊልምታት እንታይ ጌርና ምስለካ? ሰለስተ ፊልም ሰሪሕና። ሓንቲ እዝጊ ዋና እቲ መዋሊኣ እንታይ ደልያ ክሳብ ሕጂ ተዘርግሐትን። ተረዲእኻኒ? በቃ። ፔርሙዳ ኣትያ። ኣብ ፔርሙዳ ኣትያ። ሓንቲ ኣብ ዳርጋ 20 ፐርሰንት ናይቲ ስራሕ ምስ ተረፈ፣ 80 ፐርሰንት ተሰሪሑ፣ ሽዑ ምስቲ ዳይሬክተር ተባኢስና። ቁርቲ ሓርጎፅጎፅ ገለ መለ ኣይተሰማማዕናን፣ ተገዲፋ። ገለ ብኸምኡታት ደይወፀስ ይበዝሕ ካብ ተኣሽሙ። ይበዝሕ ካብ ዝተረኣየ። እወ። ኪዱነይ ግን ካብዚ ናይ መድረኽ ድራማ ንዕሎ ፀናሕና። መዓስ ኢኻ ናይ ቪድዮ ስራሕ ተሰጋጊርካ? ሕጂ ናይ ብዙሕ ሰብ ምስራሕ ምስ ጀመረ ዳርጋ ድሕር ኢለ ብክንደይ መሲሉካ እስኪ ክዝክሮ? ዳርጋ ናብ 97 ገለ መለ መጨረሻ እዩ ንሱ ከማን ጀሚረ። ርግፀኛ ኣይኮንኩን ትብል ቀዳማይ ክፋል። ርግፀኛ ኣይኮንኩን። ብነብስሄር ዘርኣይ ተስፋማርያም ፖሊስ እዩ ዝወዲ የለን ሕጂ ብሂወት። ናቱ ቀዳማይ ክፋል ካልኣይ ክፋል ርግፀኛ ኣይኮንኩን ትብል። በዚአን ጀሚርና። በዚአን ምስ ተተባባዕና ድማ በዓል ሰኽራም ሓሊፉሉ። ሰኽራም ሓሊፉሉ ሕጂ መጀመርታ ኣብ መድረኽ ኣጭኒናያ ኢና። ኣብ ሲነማ ካፒቶል ኣይትበል፣ ኣብ ሲነማ ኣዝመራ ኣይትበል። ብዙሕ ግዜ ተራእያ ሰኽራም ሓሊፉሉ። ድሓር እንደገና ብቪድዮ ቀዲሕናያ ማለት እዩ። ሎቶሪ ገለ ረክብ ድዩ እቲ ሰኽራም? ሞት እዩ ዝረክብ። ይመውት እዩ። ይመውት እዩ። ምስ ሞተ እዩ ዝሓልፈሉ። ብትኽክል ኣነስ ብዙሕ ሰብ ይካትዓኒ። ሰኽራም ሓሊፉሉስ ንዝመወት ከመይ ገይሩ ሓሊፉሉ ትብሉ ገለ። ግን ስለምንታይ ሓሊፉሉ መሲሉካ? ስድራ ቤቱ ይርብሽ። መጀመርታ ነብሱ እዩ ዝርብሽ። ገንዘቡ የጥፍእ፣ ይሰክር፣ ብዙሕ ሕማም የምፅእ። ተረዲኻኒ? ንወዱ ትምህርቲ ክኸፍለሉ ዝግብኦ ናብ መስተ የጥፍኦ። ብድሕሪ እዚ ድሕሪ ነብሱን ስድራ ቤቱን ድማ ጎረባብቲ ብምሉእ ይርብሽ። ሰትዩ መፂኡ ምሸት። በቃ ተረዲኻኒ? ኣብኡ ኣብቲ ዝሰትየሉ እንዳ መስተ ሜስ መብዛሕትኡ ዝሰቲ ነይሩ። እንዳ ሜስ ኮይና ኢና ሰሪሕና። ዋላ ነቶም ምስኡ ዝሰትዩ ይርብሽ ገለ ሓንሳብ ተፈጊኡ ይመፅእ ሓንሳብ ገለ ገለ መጨረሻ ይመውት። ሕጂ ሓሊፉሉ የዕሪፉ ነው ካብ ምህራም ኣዕሪፉ፣ ካብ ጎረባብቲ ምርባሽ ኣዕሪፉ ገለ ገለ ብኸምዚያ ሰብ ሕጂ እንታይ ይመስሎ ሎቶርያ ድዩ በፂሕዎ ከምቲ ዝበልካዮ ገንዘብ ድዩ ረኺቡ ገለ ገለ ይብል ግን የዕሪፍዋ እታ ነብሱ ንደቁን ሰበይቱን ድማ የዕሪፍዎም። ናይ ግርማይ ሚንኪኒና እያ እታ ድርሰት ፅብቕቲ ድርሰት ነይራ። እዋ እርግጠኛ ኣይኮንኩን ከ? ርግፀኛ ኣይኮንኩን ፍሉይ መልእኽቲ ነይርዋ። ናይ ክልተ ፍቑራት ፊልም እያ። ሕጂ ኣብ ከተማ ኣብ ቀይሕ ባሕሪ ቤት ትምህርቲ እንዳተምሃሩ እዮም ዝፋቐሩ። ብድሕሪኡ ንሱ ንሜዳ ወፅእ፣ ንሳ ናብዚ ትተርፍ፣ ስድራ ናብ ካልእ ክመርዕዋ ደልዩ ገለ ትጠፍእ ከምዚ ይፈላለዩ። ምስኡ ምስ ወድስ ኣብ ሜዳ ኢና ንራኸብ። ድሓር ነናትና ታሪክ ህይወት ንዕልል። ሕጂ ሓንቲ ቃል ሓንቲ መብፅዓ እዮም ዝተኣታተው ካብ ክልቴና ሓዲና ኣብቲ ናይ መጨረሻ ኩናት ማለት እዩ። ድሕሪ ኣቲና ሲና ናብ ስድራ ቤትና ቅድሚ ስድራና ምርኣይሲ ስድራ ናትካ ሕጂ ንኣብነት ኣነ ሄኖክ ይገማጠሉ። እወ እንድሕር ናፅነት ሓዴና ኣትዩ መጀመርታ ክንዲ ንስኻ ንስድራኻ ትደሊ ንስድራ ናስድራኻ። ኣነ ተኣትየ ድማ ኣብ ክንዲ ንስድራ ትደሊ ከምዚ መብፅዓ እዮም ዝተኣታተው። ከምዚ ግን ፍልይቲ ፊልም ነይራ፣ ሙሉእ ዓለም ጽቡቕ እዩ ተቐቢልዋ ነይሩ። በዚኣ ኢና ጀሚርና። ኣተባባዓ ከዓ ነይሩ እቲ ካልእ ትረፍ ወላ ንካልእ ዓለም ክሽየጥ ከሎሲ ብDVD ገለ ስለ ዝነበረ እዋ፣ ዋጋ ዕዳጋ ጌርካ እሱ ይሓይሽ ፋይናል ክሪኦ ካብ ናይ መድረኽ። ናይ መድረኽ ዳ ከምዚ ዝብለካ እንድዩ፣ ከሲርካ ኢኻ ከማን ገዛኻ ትምለስ ነው። ኣንሶላ ካብ ገዛኻ ተምጽእ፣ ምንጻፍ ካብ ገዛኻ ተምጽእ። ናብ መድረኽ ክትመርሕሲ ብዙሕ ርእየካ ሄኖክ። ኣብ ብዙሕ ኣጋጣሚ ኣየን ትመርጽ? እንታይ ክትከውን ትደሊ? መራሒ መደብ ኣናውሰር ክትከውን ዲኻ ትደሊ ወይስ ተዋሳኣይ? ኣብ ተዋሳኣይ ድማ ዕቱብ ካራክተር ሒዝካ ክትዋሳእ ትደሊ ወይስ ኮሜድያን? እንታይ መሰለካ ኪዱነይ፣ ክንደይ ዳ ክትከብድ ኣበይ ዳ ጽኒሕካ? ብዝጊ ዕረፍቲ ክትኮነካ ኢልካ። ብረቢያ መጽያት ነው ኣቕሩት እየ ክዓርፍ ኢለ። እንታይ እስከ ኪዱነይ፣ ኣነ ካብቲ ኣወዳዲረ ገለ እኮ ጠሚተ ይፈልጥን እንዲ። ምውሳእ እፈቱ። ካብ መድረኽ ምምራሕ። እወ፣ ካብ ምምራሕ። ኣብ ምምራሕ መደብ ግን እንታይ ኣሎ እቲ ዳኸይፈን ነገር ማለት እዩ። ከምዚ ክንዕልሎ ጽናሕና ናይ ፊት ንፊት ሕቶ እዩ። ማለተይሲ ከም ተዳሊኻ ትመጾ ገለስ ኣይኮነን። ኣይኮነን። ወላ ገለ ሰብ ጽባሕ ዳ ከመይ ጌርካ መደብ ክትመርሖ ኢኻ ኣለካ እንዴ፣ ምሳኻ ክሪኦ ማለት ኣይትፈልጦን ኢኻ። ከምዚ ገይረ ከምዚ ምስ በልክዎ ገለ ይትብልን ኢኻ። ሕጂ እቲ ቻሌንጅ ናቱ እቲ ኣብኡ ዘሎ ማሕላኻታት ገለ ንሱ ፈትዎ። ቁርብተይ ስእሳ ትሓትት። ከምቲ ዝበልካ ፊት ንፊት ስለ ፊት ንፊት ገለ ስለ ዝኾነ። ተዘየለ ዕቱብ ካራክተር ተመጺኒ ይፈርሖን እየ። ኣይትፈርሃን ኢኻ። ኦዲየንስ ድዩ ዝፈርደካ ፋይናሊ ከመይ ኣምጺኻ ኣምጻኻ። ግን ደሓን እዩ ምስ መኮትኮ ኢለ ይሓስብ። ሓንቲ ጽብቕቲ ደርፊ ኸኣ እምበር ርእየልኩም ኣብ ዓርበ ረቡዕ ትሰርሕዋ። እንታይ እያ? እወ፣ ናይ ተዳሎ ከመይ ከመይ ኢና። እወ፣ ከመይ ከመይ ኢና። ማራ ሰዓቢ እዩ ዝኽሳይ። ኣብ ኩሉ ፍልይቲ፣ ኣብ ቴክኒክ፣ ኣብቲ ሓሳብ፣ ኣብቲ ቁም ነገራ። ምስ ዮናን ቪድዮ ፕሮዳክሽን ኮይና ኢና ሰሪሕናዮ። እቲ ጽቡቕ ነገሩ ማለት ሲ ሓደ ስራሕ ናይ ቲም ወርክ ክኸውን ከሎ ውጽኢት ከም ዝረክብ ገለ ሽዑ ኢኻ ትዕዘቦ። ቅድሚ እቲ ስራሕ ከም ተዋሳኣይ መጀመርታ ንዓዮም ጸዊዖምኒ ብስርዓት ብዛዕባ እቲ ኣይድያ ገለስ ክፉት ነይሩ። ኢሂን ሚሂን ክትበሃል ርእይቶኻ ይቕበሉኻ ገለ ብኸምኡ እዩ ጸቢቑ ሃፍቲሙ። ብጣዕሚ ጽቡቕ። ኣጋጣሚ እውን እቲ ክሊማ ሓጊዙኩም ንባዕሉ እቲ ግመ ደበና ገለ ገለ ዝነበረ። ካብ ቦታ መሪጽኩማ ኢኹም። ጽቡቕ ክገርመካ ከዓኒ ጾም ኣርባዓ ንባዕሉ እቲ መንገዲ ባቡር። ጾም ኣርባዓ እዩ ነይሩ። ከመይ ሽዑ ገለ ብጣዕሚ ጽቡቕ መጺልና ኣጋጣሚ። ኪዱኒ ሕጂ እዚ ክትዕለን ዝጸናሕካ ናይ መድረኽ ድራማ ሲ ንማልያኻ እዩ ነይሩ ክንብል ጸኒሕና። ብድሕሪኡ መጺኹም ኣብ ናይ ዘበነ ሲነማ ሰሪሕኩም። ሕጂ ኸኣ እዚ ረኪብናሉ ዘለና ናይ ዩቲዩብ። ነዚ ብምሉእ ኣወዳዲርካ ሲ ነቲ ስነ ጥበባዊስ ኣየናይ የርብሕ ኢልካ ትሓስብ? ናይ ሲነማ የርብሕ። ኣብ እዚ ፊቸር ፊልም ናይ ሰዓትን ፈረቓን ገለ ተርእዮ ወይ ናይ 2 ሰዓት ኣብኡ የርብሕ ይብል ኣነ። በቲ ዝኣትዎ እቲ ኦዲየንስ ጥራይ ድዩ ወላስ ዋላ እቲ መሸጣ ንባዕሉ? ዋላ እቲ መሸጣ እምበር። ሕጂ እንታይ ነይሩ መሲሉካ? መጀመርታ እቲ ዘውጻኻዮ ገንዘብ ገለ ገለ ኣብ ናይ ሲነማ ሲ ኣብ ሲነማ ኢኻ ተብሎ ነርካ። ኣነ ይዝክር ማመት ዘርኣናሉ 120,000 የእቲና ኣብ ቀዳምን ሰንበትን ማለት እዩ። ኣብ ሓንቲ ምርኣይ። ኣብ ሓንቲ ቀዳም ሰንበት? ኣብ ቀዳምን ሰንበትን 120,000 የእቲና። ሕጂ ብዙሕ ነገር ኢኻ ኣብዚ ትሽፍን። ናይ ካሜራኻ ናይ ገለ ናይ ገለ። ኣብ ባጽዕ ይዝከረኒ ምስ ስዒድ ዓይኖም ኢና ከይድና። 40,000 ዲና ገለ መለ የእቲና ኣብ ሓንቲ ምርኣይ። ኣብ ሲነማ ኦድየን ከምኡ ኣርኢናያ ነርና ዳንተ ገለ ገለ። ሕጂ እዚታት ሲ ኩሉ ወጻኢ ጌርካ እንደገና ንኣሜሪካ ምስ ሓደ ሰብ ኢኻ ኮንትራት ትገብር። ንኣሜሪካ ጥራሕ። ንኣሜሪካ ጥራይ። ናብ ኣውሮጳ ከምኡ። ናብዚ ሚድል ኢስት ድማ ከምኡ። ምስ ሰለስተ ኣርባዕተ ሰብ ትሰማማዕ ማለት እዩ። ንሙሉእ ዓለም ክትዝርግሖ ከለኻ። ዩቲዩብ ግን ምስ ሓደ ቻነል ተሰማሚዕኻ ኣብ ሙሉእ ዓለም ንሱ እዩ ዝዝርግሓልካ። እወ። ድሓር ሕጂ ከማን ኣብቲ እምነት ስለ ምትእምማን ዘየለ ካሽ ገለ ገለ እንዳተባህለ ይኸየድ ኣሎ እምበር እቲ መጀመርታ ብፍላይ ኣነ ዝጀመርኩሉስ ብፐርሰንቴጅ እየ ሰሪሐ። ፐርሰንቴጅ። ከምኡ እንዲና ሰሪሕና መጀመርታ ተኸታታሊ። ግን ዘዕሙፅኻ ይበዝሕ ነይሩ ሽዑ። ዘዕሙፅኻ ይበዝሕ። ኣነ መጀመርታ ኣፍልጦ ናይ ዩቲዩብ የብለይን። ክንደይ ትኽፈል፣ ብኸመይ ኢኻ ትረኽቦ፣ እቲ ዝኸፍሉኻ ገለ ዋላ እቲ ዝህቡኒ ወረቐትሲ ሰኒዖም ኣምፂኦሞ ባዕሎም ዝሰርሕዎን ክኸውን ይኽእል። ከይደስ ከናፃፅር ቼክ ኣፕ ክገብር ኣይክእልን እየ። ከምዚ ዝብለካ ዘለኹ። ሕጂ ግን እዚኢታት እንዳበዝሐ ምስ መፀ ሰሪሕኻ ዋላ ሒዝካዮ ኮፍ ምባል ይሓይሽ። ካሽ ኢኻ ትሰማማዕ። ግን ካብኡ ናብኡ ከምዚ ዝብለካ ዘለኹ ካብ ናይ ዩቲዩብ ናይ ሲነማ ስራሕ ይበልፅ ነይሩ። እሱ የርብሕ። እዚ ቴክኖሎጂ ቁርተይ ነዚ ስነ ጥበብ በዲልዎ እዩ ሄኖክ። ያ እዋ። ብጣዕሚ። ሕጂ ቁሩብተይ እንታይ ድዩ ኪዱ ናይ ካልእ ሜቶድ ኣብቲ ኣብኡ ክነሱ ኣብኡ ኣብቲ ናይ ቴክኖሎጂ ከለናሲ ካልእ ሜቶድ እኮ ኣሎ ዝሓሸ። እዚ ኦንላይን ሲነማ ገለሲ ዝሓሸ ኣሎ። ንዕኡ እንታይ ዓይነት ዕቤት ናይ ፊልም ኢንዳስትሪ ካ የድልዮ፣ ከም ኳሊቲ እንታይ ዓይነት ምድላዋት የድልዮ፣ ገለመለ እዩ እቲ ክብደት ዝገብረሉ እምበር ክንበፅሖ ኢና ከዓ። ዘይከኣል ነገር ሲ የለን። ኣነ ኣብ ህይወተይ ሕጂስ ኣብ ሲነማ ኢምፔሮ ክረኣይ ኢለ ሓሲበ ኣይፈልጥን። ቆልዓ ከለኹ እየ ዝብለካ። ኳድሮ ርእየ ጥራሕ እየ ዝኸይድ። ክኣቱ ከማን ዕድል ኣይረክብን ነይረ። ኳድሮ ርእየ ሓደ ፍርቂ ሰዓት ከምዚኣ ይብል። ተረዲኻኒ? ንኳድሮ ርእየ ኣበይ ጸኒሓ ኢምፔሮ፣ ኣበይ ጸኒሓ ሲነማ፣ ሲነማ እዩ ነይሩ ብትኽክል። ዝኩሉ ዝያዳ ኣብ ሲነማ ኣዝመራ እዩ ተራእዩ ቀደም። ብጣዕሚ ዓማዊል ዝነበርዎ ሲነማ እዩ ሲነማ ኣዝመራ። ሲነማ ኣዝመራ። ኳድሮ ርእየ ምለስ ኣነ። ሕጂ እንታይ ከምዚ ክትብሎ ጸናሕካ። ኳድሮ ማለት እንታይ መሲሉካ? እቲ ፖስተር። እቲ ፖስተር። ሽዑ ብዓብዩ ነይሩ፣ ዳርጋ ክንዲ ዝገለ እዩ። ፍርቂ ሰዓት ርእየስ ኣይመንዎ ነይረ፣ ኣይተኣምንን። ከምዚኣ ኢለ ይሪኣ ሙሽ ተኸይፈ ይምለስ ገዛይ። እቲ ጽቡቕ ነገሩ ሕጂ ከምዚ ኢልካ ትዕልል እንደለኻ ሲ፣ ኣነ ከዓ ከምኡ ኢለ ርእየካ ነይረ። ሕጂ ከምኡ እንዳተተኻኸ እዩ ድመፅእ። ሕጂ ንምንታይ ሄኖክ ነታ ዘይብፃሕን ነገር የለን። የለን። ሕጂ ኣነስ ሰሪሐ ፊልም ኣክተር ኮይነስ እሞ ናተይ ፊልም ድማ ኣብ ሲነማ ኢምፔሮ ይረኣይ ኢለስ ሓሊመ ይፈልጥን። ተረዲኻኒ? ኮይኑ ግን። ኮይኑ ግን፣ እዋ። እዚ ሕጂ ትብሎ ዘለኻ ድማ ይብፃሕ። ማስት ክኸውን እዩ። ስለምንታይ ዘይብፃሕ? ናይ ብሓቂ። ጥራሕ ከይደቀስካ ምሕዳር፣ ምስራሕ፣ ምሕሳብ፣ ምፅዓር እዩ። ልዕሊ ኩሉ ድማ ተስፋ ዘይምቑራፅ። ኣነ ሕጂ ከም ንእሽተይ ሓወይ ወይ ከም ወደይ፣ ወደይ እውን ተኣኪል ኢኻ። ወዲ 31 ዓመት ኣለኒ ወደይ። ስኻ ኣይትገብርን ኢኻ። ኣይገብርን። ከም ወደይ እውን ተስፋ ክትቆርፅ የብልካን፣ ብፍላይ ኣብ ስነ ጥበብ ይህሉ። ክነክስ እየ ጆኻ። በቃ ብኒሕ ፍኒሕ ኒሕ። ብኒሕ ፍኒሕ። ናብቲ ናይ ዓንቶ ኣልዒልናዮ ዝነበርና ርእሲ ክመልሰካ። ኣብቲ ናይ ኮሜዲ ብርሃነ ፈትዎ ኣነ። ብርሃነ። ብርሃነ ኬፍ ኣሎ። ብርሃነ ኪዳነ ግርማይ ደመሳስል ነገር ኣለዎም ዶ ከመይ? የብሎምን። ኣብ ምዝሓል ኣዘራርባ ምናልባት። ናይ መን ደኣ ክወስድ ስራ እምበር፣ ኪዳነ ግርማይ ከምቲ ብርሃነ ዝብሎ እታ ቴሌቪዥን ተገምጢላ ኣላ እሞ ተገምጢልኩም ረኣይዎ ገለ ዝብል ኣይኮነን። ኣይኮነን፣ ኣይኮነን። ኣዋሪ መዓስ ኢኻ ጀሚርካ ሄኖክ? ዋሪ ከምቲ ቀዲመ ክነግረካ ዝጸናሕኩ 99 ዓመተ ምህረት ምስ መምህር ኤፍሬም ኣብ ዝተላለናሉ ሽዑ ኢና ቀዳማይ ክፍሊ ኢልና ምስ ኣተና ማለት እዩ። ሽዑኡ ሓንቲ ዓመት ገለ ጌራ ጸኒሓትኒ ትኸውን፣ ዳርጋ መስራቲ ናይታ ጉጅለ እየ፣ ካብቶም መስረትቲ ማለት እዩ። ቅድመይ ነይሮም በዓል ፍትሓዊ፣ ባህልቢ ገለ ዝበሃሉ ነይሮም። ያስሚን፣ እዚኣቶም ጸኒሖምኒ ማለት እዩ። ቤቲ ኤላ ኣፈወርቂ ሕጂ ካናዳ ኣላ ገለ እዚኦም ነይሮም። 99 እቲ ኢፌክቲቭሊ ክንሰርሐሉ ጀመርና ግን 2000፣ 2001 ሲ ጽቡቕ ስራሓት ክንሰርሕ ጀሚርና። ሕጂ እተን ታሽሙ ከዓ እንታይ እንድእሰራ ወርሒ 9 ትምህርቲ ዝጅመር። 99 ወርሒ 9 ምስ ኣተና ኢና ማለት እዩ። ሕጂ መምህር ኤፍሬም ዝረኽበና ዘሎ። እታ ሓንቲ ዓመት ክሳብ 2000 ዓመተ ምህረት ሲ ናይ ትሬኒንግ ገለ እዩ። ካብ 2000 ክሳብ 2001 ዘላ ካልኣይ ክፍሊ ንኾነሉ ዘለና ማለት እዩ። ሽዑኡ ዝጎስጓሳት፣ ቤት ትምህርቲ ቤት ትምህርቲ ከድካ ምርኣይ። እታ መደብ ሲ ተፈታዊት ነይራ ዋሪ። እሳ ሕጂ ዳሕራይ 2007 እንተዘይተጋግየ ገለ ሽዑ እያ ጀሚራ ኣብ ኤሪ ቲቪ 2007 ወይ 8 እያ ጀሚራ። ሽዑኡ ግን ብጣዕሚ ጽልዋ ጌራ ንኦዲየንስ። ጽቡቕ ዋላ እቲ መዝሙር ዋላ እቲ ድራማ ተቕርብዎ ዝነበርኩም ገለ ንባዕሉ እቲ ስሕት ስሕት ኢልኩም ናይ እንስሳ ገለ ድመጽእ ዝነበረ እወ። እታ ናይ ጓል ኣንስተይቲ ኮይንካ ትሰርሓላ ጠባይስ ኣብ ገለ ገለ ኮሜዲ ሪአ ነይረ። እወ ኣብ 2000 ዕንጭረካ እየ ገለ መለ ገለ ገለ ትብል። እወ። ጽቡቕቲ ክሳያ ነይራ ኣቋሪጽካያ ግን። እንታይ ካራክተር እየ ዝብለካ። እታ ካራክተር እወ። ኣብ 2008 እንድያ እሳ ተሰሪሓ። ኣዋሪ ድያ ዋላ ኣዋሪ እንተ ኣሽሙ ከይድና ግን ምርኢት ናበይ ከድና ንሳዋ መመረቕታ ናይ እንተ ኣሽሙ ነይሮ። ከመይ እያ ክገርመካ ኪዱ ናይ ንሳ ክትስራሕ ከላ ሱዚ ትበሃል መሳርሕትና እያ ነታ ካራክተር ሒዛታ ዝነበረት። ኤርሚያስ ሸቃ ንዓ ኣፍቃሪኣ ኮይኑ መፂጥ ትብል ድራማ እያ ነይራ። ሱዚ ትድንጉ ትሬን ኣክንዲ ሱዚ ንሸቃ ንኸስርሖ ኢለ እንድያሞ ንጀምር ገለ ኢለስ ኣነ ይሕዘሉ እታ ካራክተር። በዓል መምህር ኤፍሬም ገለ ሕጂ ደገ ጸኒሖም ገለ እቱ እቱ ብሉስ ክዋሳእ ጸኒሐዮም ናይ እታ ጓል ሒዘ ኩሉ ሰብ ስሕቕ። ኤፍሬም ሽዑ ምፅእ ኢሉ ሓንሳብ ገለ ተመሊኡ ድምፂ ገለ መለ ገለ ምብጋስና ሰለስተ መዓልቲ ኣርባዕተ መዓልቲ ተሪፍና ዘሎ ንሰዋ። እንዲያሞ ንኺድ ኢሉ ስቱድዮ ከይድና እታ ድምፂ ቀይርናያ። ሱዚ ስለ ትትካእ ደላ ከዓኒ ደራፊት ኮላ እያ ነይራ። ንሱዚ ድማ ሓድሽ ግጥመ ዜማን ተሰሪሕላ ደርፊ ሒዛ ሳዋ ወሪዳ ማለት እዩ። ደይተፀበናዮ ሽዑ ብጣዕሚ ኦዲየንስ ፈትዮማ። ንስኻ ፀቢካዮ ግን ካብ ሱዚ ንላዕሊ። ኣምላኽ ሓጊዝና እዎ ደሓን ኮይናትና። ኣብኡ ከለኹ ኪዱነይ እዚ ናይ ፊልም ስራሓት ክትሰርሑ ከለኹም እዚ ትብለኒ ዘለኻ ስኽራም ሓሊፉሉ ገለ ምስ ስራሕካሲ ማመት ትብል ስራሕ ሒዝካ ኢኻ መፂኻ ናብ ኦዲየንስ። ማመት ብጣዕሚ ፈትይዋ ሰብ። ፈትይዋ። ሕጂ ክንደይ ዓመተ ምህረት እዩ ነይሩ? ከመይ ነይሩ ክትሰራርሕ? 2004 ኢና መስለና ርኢናያ ናብ ኢምፔሮ። 2004። ሕጂ ናታ ሰበነ ትብል መጀመርታ ሰሪሕና ኣርኢና። ሰለስተ ክፋል እያ ነይራ። ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል። ሕጂ ኣነ ሰብሲ እንታይ ይብል ኢለ ብፀልማት ደው ይብል እየ። እቲ ሰብሲ ከመይ ኣሎ ስምዒቱ ይስሕበሎ ድዩ ዋላ ይሕረቀሎ እዩ ገለ ገለ ኢለ። ኣብኡ ኣብቲ ሲነማ? ኣብ ሲነማ ምስ ኦዲየንስ ግን ከይረኣየኒ እየ ዝኣቱ። መጀመርያ ገለ መለ ተሓቢአ ኣትየ ደው ዝብል ወይ ኮፍ ብል ምስ ኦዲየንስ። ሕጂ ስቕ ኢለ እየ ዘረባ ዝሰምዕ ዝእክብ። ሕጂ እታ ሰበነ ኣጨናቒት እያ። ዋላ ሓንቲ ፈገግታ ትበሃል ኣብ ገጹ ኦዲየንስ ኣይርእየላን። ሕጂ ሓደ መንእሰይ እንታይ ክብል ሰሚዐ፣ ኣባኺና ዘይብሉና ፊልም ኢሎም ጽውዑና ክትበኺ ከተልቅሱ ኢኹም ውጹ ዘይብሉና ገለ ኢሉ ኣንጸርጺሩ ይወጽእ። ወይ ኣዘራ። ተረዲኻ? ኣነ ድማ ከቢድ ፊልም እዩ ገለ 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 እዚ ንሰብ ዝስሕብ ገለ ኢለ ከምቲ ከማይ ሓሲበ። ግን ኦዲየንስ ኩሉ ነናቱ ክስ ኣሎ። ኣባኸይና ዘይብሉና መልቀሲ ይፅውዑና ገለ ገለ ኢለ ኣንፀርፂሩ ወፅዩ። እሞ ክስሕቕ እዩ ዝደሊ ማለት እዩ ሰብ ገለ። ካብዚ ተበጊሰ እስኪ መስዓከ እሞ ዘይነቕርበሉ ዳ። ኢኩም ኢኹም ማመት ትሰርሑ ዘለኹም። ከመይ ከ ሓርጎፅጎፅ ሓሊፍዎ ዶ እቲ ስራሕ ከመይ ነይሩ እስኪ? ስራሕ እንታይ ምስ ኣቡ ከላም እንዲና ተተሓሒዝና ነርና። ናይ ባጀት ሕፅረት ነይሩና። ሕጂ ኣቡ ከላም ሓንቲ ፍታሕ ኣምፅኤ ማለት ሲ ቁርብተይ ተሰጉመና ገለመለ ይብለኒ። ቢንያም ብእምነት እዩ ዝመልኣ ነይሩ እታ ፊልም። እንታይ እሞ ካብ ዝፈልጡና ክልቴና ንለቃሕ። ንስኻ ኬድካ እንዳፀሓፍካዮም ክንደይ ተለቂሕኻ፣ ኣነ ከምኡ ክንደይ ተለቂሐ ገለ ገለ ጌርናዮ ድማ። ኣነ ንሱ ይዝከረኒ ቶፊክ ዝበሃል ዓርኩ ነይሩ እንዳ ፎርኖ ዝነበሮ ኣብቲ ጥቓ ቤት ሻሂ ህይወት፣ ሕጂ ፓስቲቸርያ ኣላ። ካብኡ ይጅምር 3000 ድዩ ገለ መለ ሂብዎ። ብዙሕ እዩ ሰዓት 3000። እዋ ዋላ ብዙሕ ተዘይኮይኑ ግን መበገሲ እንደገና ናብ ካልእ ድማ ክኸይድ ኮ እዩ። ሕጂ ካብቶም ንፈልጦም ካብ ኩሎም ንለቃሕ ተባሂልና እንዳፀሓፍካ ኣነ ድማ ከይደ 1500 ድየ ገለ ረኺበ። እንደገና ንሓደ ሓቲትዮ ከምኡ 2000 መዓስ ኢኻ እሞ ትመልሰን ከይተደንጌኒ ንኸምዚ ንጥምቀት ይሓስብ እየን ገለ ገለ እዩ ዝብለካ ገለ ኖ ኣጆኻ ቅድሚ ጥምቀት ክበካ እየ ገለ ከምዚ ጌርና ኣኪብና። ጓል ተትኾነለይ ኢኻ ትብል። ጓል ተትኾነለይ። 80 መዓልቲ። ሓቂ እንዳ ጓል ድያ ወዲ እቲ ዝጥመቕ ኢኻ ትብል ክነውሓልካ። ከምዚ ጌርና ኢና ወዲእና ይብለክ። እወ ግን ደሓን እዩ ከምዚ ኣነሲ። ግን እቲ ውፅኢት ሽዑ ከምዚ ዝብለካ ዘለኹ ኣብ ሲነማ ስለ ተርእዮ ቀልጢፍካ ኢኻ ኩሉ ነገር ሽግርካ ትሰርሖ ከለኻ ምፍጣርካ እንዲኻ ትጸልእ ትጸልኦ ኢኻ ገለ መለ ገለ እታ መጨረሽታ ሽዑ እታ ምስ ረኣኻያ ዘላ ውፅኢት ንሳ ጥራይ ትድብሰካ ካልኣይቲ ስራሕ ትብለካ ንሳ ጥራይ። ከምዚ ሓደ መርዓዊ በይኑ መርዓ ክገብር ከሎ ከምዚ ይለኣኽ ገለ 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 መርዓውስ በይኑ ተኮይኑ ብፍላይ ኣቦና ኣደ እንተዘይብሉስ መፈጠሩ እንታይ ዝዓብስ መርዓ ገለ እዩ ዝብል። ምስ ተወደአ ገለ ኣብ ሕፅኖት ምስ መፀ ትትኡ ገይሩ ተመርዓኹ ዝብል ሸበጡ ገይሩ ትትኡ ገይሩ ገለ። ሓንቲ ትቀያሕ ፅብቕቲ ገለ በዛ ሓቂፉ ከዓ። እዚ ድማ ከምኡ እዩ ናይ ሲነማ ሕጂ ቁሩብ እቲ ስታይል ከምቲ ዝበልካዮ ምስቲ ቴክኖሎጂ ይቕየር ኣሎ። ተቐይሩ። እዚ ናይ ኤሌክትሮኒክ ነገር ገለ። እዚ ናይ ዩቲዩብ እዋን ካብ ዝመፅእ ነዊሕ ሓርጎፅጎፅ ኢኻ ሓሊፍካ። ሕጂ ብዝተዛመደ ማስ ሓደ ሰላም ረኺብካ ናትካ ዩቲዩብ ቻነል ጌርካ ገሌኻ ዘለኻ። እቲ ውፅኢት ከመይ? እቲ ውፅኢት እንታይ መሲሉካ? ብሓንቲ ክስታይ ዶ ክምስለልካ ሄኖክ? ፅቡቅ። ኣነ ንስኻን ብዙሕ ከይንደክም ኢለ እዚ ባውዛ ከይብርትዓና። ግራት ኣሎ ሕጂ በዚ ዞባ ጋሽ ባርካ እሞ ኺድ ብዙሕ ገንዘብ ኢኻ መጀመርታ ተውፅእ። ኣራንሺ ትዘርኣሉ፣ ዘይትቡን ትዘርእ፣ ለሚን ገለ ገለ። ሕጂ ድሕሪ ብወርሒ ገለ እዚ ፍርያት ኣይህበካን እዩ። ክትፅዕር ኣለካ። ዒላ ክትኩዕት ኢኻ፣ ገለ ገለ ዲጋ ገለ። ሕጂ ኣራንሺ ድሕሪ 5 ዓመት እዩ ፍረ ዝህብ። ዘይትቡን ገለ ከምኡ፣ ለሚን ከምኡ። ሕጂ እቲ ውፅኢቱ ሲ ንዳሕራይ እዩ። ሕጂስ ሓንቲ ከምዚ ሓንቲ ግራት ኢና ጌርና 2 ሄክታር ገለ ከም ዝዘርኣ ዘለኹ ገይረ እየ ዝወስዶ ዘለኹ። ገና ኣራንሺ ዘርኣላ ኣለኹ፣ ገለ ዘርኣላ ኣለኹ፣ ገለ ገለ። ንዝመፅእ ግን ደሓን ተስፋ ዘለዎ መፅእ። ያ፣ ብዙሓት ሰባት መፂኦም ብዛዕባ ዩቲዩብ ክኸፍቱ ዝሓስቡ ሰባት ገለ እውን የዕልሉኻ እንድዮም። እታ መሰረታዊት ዝስሕትዋ ነጥቢ እዚኣ እያ። ክህወኹ የብሎም። እወ፣ ውፅኢት። ክዕልሉኻ ከለዉ ሲ በቃ ካብታ ምሳኻ ድዕለሉስ ድሕሪ 6 ወርሕስ ገዛ ገለ ዝገዝኡ ኮይኑ እዩ ዝስምዖም። ብራቮ። እዚ ሎንግ ተርም እዩ እቲ ቢዝነስ። ኣዝዩ ነዊሕ፣ ኣብ ዝተናውሐ ብራቮ። ገለ እዩ ዝመፅእ። ሕጂ እንታይ ይመስሎም ከምቲ ዝበልካዮ፣ ሓንቲ ፊልሚ ወይ ሓንቲ ደርፊ ፅዕን ኣቢሎማ 10,000 ዶላር፣ 5,000 ዶላር ገለ ይፅበዩ። ኣይኮነን ግን። ኣይኮነን ግን። ንባዕሉ እቲ ቻነል ሲ ምስቲ ህዝቢ ክላለ ብዙሕ ግዜ እዩ ዝወስደሉ። ኣብዚ ናይ ከም ኣብዞም መሳርሕትና ዘለዉ ርእይቶታት ሲ እንታይ ይሰምዕ? ዝበዝሑ ማለት እቶም ናይ መድረኽ ተዋሳእቲ ዝነበሩ ሲ፣ ብዙሕ ግዜ ምሳና እንዳሰርሑስ ነቲ ናይ መድረኽ ግዜ ዝናፍቕዎ ኢኻ ትሰምዕ። እንታይ ነይሩ እቲ ደናፍቖ ሲ? እንታይ ተናፋቓይ እሞ ሄኖክ፣ ከምቲ ዓንተወይ ዝበልኩኻ ካብ ክንዲ ኣብ መንደቕ ትረኣይ ንስኻስ ኣብ ስቴጅ ቀጥታ ምስቲ ሰብ ትረኣይ። እቲ ኦድየንስ እውን ከምኡ እዩ። ሕጂ እንታይ ይስሕበካ ናብኡ መሲሉካ? እቲ ቀጥታ ጣቕዒት ናይ ሰብ፣ ሰሓቕ ናይ ሰብ፣ ወይ ሓዘን ናይ ሰብ ሽዑ ንሽዑ ኢኻ ትሪኦ። ላይቭ። ወይ ክነብዕ ከሎ እቲ ሰብ፣ ወይ ክሳብ 2-3 ደቂቕ ክሳብ ጎረርኡ ዝረኣይ ክስሕቅ ከሎ ገለ ገለ። እዚታት ባዕሉ እቲ ጣቕዒት፣ ዋላ እቲ ዘረባ ርኢኻ ዶ ሕጂ ክሳይ እቲ እኮ ከምዚ ክገብር እዩ። ርኢኻ ኣለኻ? ክኽሕዳ እዩ። ጠኒሳ ምሽ ኣላ? ኖ ገለ ባዕሉ እዩ ዝዋሳእ እቲ ኦድየንስ። ንስኻ እውን እኮ ተዋስኦ ትርኢ ኣለኻ። ኖ፣ ኖ፣ ክትርኢ ኢኻ። ኣይክሕዳን እዩ። ባዚ ኩሉ መብጻዕቲ ከምኡ ርእይቶታት ትሰምዑ ኢኹም? በቃ ወድን ጓልን ገለ ገለ ምሽ ብሓንሳብ ይኣቱ፣ ወይ ድማ የዕሩኽ ገለ ይኣቱ። ሕጂ ክትርኢ ኢኻ፣ ክኽሕዳ እዩ። ኣብቲ ፊልም መፅየ፣ ኣብቲ ተዋስኦ መፅየ ዛረበካ ዘለኹ። ርኢኻ ዝረሳሕ ኣቦኣ ጨካን ተዘይኮንኩ ኣይምስተፈላለዩን ነይሮም። ይራኸቡ ዝኾኑ ገለ ገለ። ገለ እንዳበለ። ሕጂ እዚ እቲ መጋረጃ ክትቅይር ከለኻ እያ። ኣብ ናይ መድረኽ ክሳይ እንታይ ኣሎ? ቀዳማይ መጋረጃ፣ ካልኣይ መጋረጃ፣ ሳልሳይ መጋረጃ ዝበሃል ኣሎ። ሰለስተ ስቴፕ ኣሎ። ሕጂ ክሳብ እቲ ቀዳማይ መጋረጃ ወዲኻ እታ ካልኣይቲ መጋረጃ ገዛ ክትገብራ ደሎ። እታ ቀዳመይቲ መጋረጃ መብዛሕትኡ ከም መንገዲ ኢኻ ትጥቀመላ። መንገዲ። ዳዕለሉ ይኸዱ ገለ ኣቦኸ ከምዚ ይገብር ኣሎ፣ ገለ ኣዴኸ ድማ ከምዚ ሓጊዛቶ፣ ገለ እቶም ፍቑራት ንኣብነት ይሓልፉ። ሕጂ ንሶም ወፂኦም ነቲ ክሳብ እቲ ክሳይ ትገብር ተረዲኻ? ከተዳልዎ ግዜ ስለ ዘየለ ትኸፍታ ጥራይ። ይካትዖ እምበር ክሳብ ንስኻ ትዳሎ ሴድያ ከተምፅእ ኢኻ፣ ዓራት ከተምፅእ ኢኻ፣ ገለ ገለ። ርኢኻ ኣለኻ? ሓቁ እኮ እዩ። ኣቦኣ ጨካን ተዘይኮን ወዲ ከልቢ ገለ ገለ። ሕጂ ንስኻ ድማ ከምዚ ንእሽተይ ናይ ጭራ ገለ መርኣዮም ምሻሎ ክካትዖ ከለዉ ትሪኦም ኢኻ። ሕጂ እዚ እቲ መቐረቱ። ተረዲኻ? ብዘይ ንሱ ድማ እንታይ ሽሙ ኣድቫንቴጅ ኣለኩም? ክንደይ እዋን ትሬን ትገብርዋ ቅድሚ ምቕራባ ናብ ኦዲየንስ? ኣነ ሕጂ ሓንቲ ኣነ ኣቡ ከላም ሓንቲ ንፍዕቲ ቆልዓ ነይራ፣ ሕጂ የላን። ኣብ ብድሕሪኣ ከማን ኣይሰራሕትን ኣይረኣኽዋን። ሓደ በራዊ ዕውር ዝበሃል ነይሩ ንፉዕ ተዋሳኣይ። ናይ ነብስሄር የማነ መኮንን ሊሎ ዝበሃል ነይሩ ንፉዕ ደራሲ። ሊሎ ሕጂ ኣየን መሲሉካ። ሰባብ ሬሳ ዝደረሰ፣ ተዓንቶይ ዝበልኩኻ መስተንክር ፈራዳይ፣ ደወል፣ ተዛሪቦም የዛርቡኻ ብዙሕ ዓበይቲ ፊልም ነይሩ። ማለት ሲ ብስእሊ እየ ዝፈልጦ ክገርመካ። እቲ ዝያዳ ንፉዕ ደራሲ የማነ መኮንን ሊሎ፣ ዝያዳ ብሊሎ እዩ ዝፍለጥ። ሕጂ ግዜ ትብል ድራማ ነይራቶ። 6 ወርሒ ልምምድ ገይርና ኣላ። ሽዑ ሴንሱር ነይሩ። ሓሙሽተ እዮም ሴንሱር ዝገብሩ። ሓደ ካብ እንዳ ዜና፣ ሓደ ካብ ህዝቢ ድንነት እዮም ዝበሃሉ ነይሮም። ገለ ከምዚ ኢታት እዮም። ሓሙሽተ እዮም እቶም ሴንሰርሺፕ ዝገብርዋ። ግዜ እያ እታ ቲያትር። እዚ ኩሉ 6 ወርሒ ክሳይ ጌርና ተኸልኪላ። በየናይ ተኸልኪላ? በታ ርእስታ ጥራሕ። እታ ግዜ ትብልሲ ቀይራ ካልእ ኣርእስቲ ግበራ እዩ። እታ ግዜ ተቐይረዋ ድማ የላን እታ ኣይትውክለሉን እያ። ኣይትውክለሉን እያ። እዚኣ እታ ንዓይ ብሰንካ ጠጠው ኣቢልዋ? ዝሓረቐትኒ ነገር። ፓራላይዝ እያ ድማ ክትከውን ዶ? እታ ግዜ ተተቐይራሲ ዋላ ሓንቲ ክስታይ የብላን እታ ፊልም። ትሕዝቶ ናይታ ፊልም ኣብቲ ኣርእስቲ እዩ። ኣነ ኸ እንታይ ኢለ ይሓስብ ሕጂ? እሱታት ከኣ ከትናፍቕ 6 ወርሒ ሙሉእ ሲ ሓደ ስድራ ቤት ትኾን ኣለኻ ማለት እዩ። ሓደ ስድራ ቤት ትኾን። ሙሉእ መዓልቲ ብሓንሳብ ክትውዕል ኢኻ። እቲ ኩላካ ዳተዋሃብካ ገለ ኩሉ ነገር። ብትኽክል። ብፍላይ ንዓይ ልበይ ዝሰበረትኒ ኣነስ መብዛሕትኡ ኣብቲ ናይ መድረክ ክስታይ እቲ መጀመርታ ዓቢ ሰብኣይ ኮይነ እየ ዝሰርሕ ነይረ። ኣረጊት ሰብኣይ ኮይነ እየ ዝሰርሕ። ኣቦ ጓል ወይ ኣቦ ወዲ ወይ ገለ ገለ ከምዚ። ኣብኣ ግን መንእሰይ ኮይነ እየ ዝሰርሕ ነይረ፣ ኣፍቃሪ። ተረዲኻኒ? ካብ ድኻ ቤተሰብ ኮይኑስ ነዘይ ዓቕሙ ዘፍቅር ገለ። ዘፍቅር። ንሳ ድማ ተፍቅሮ እታ ጓል ገለ። ሕጂ ኣቡ ከላም እዩ እቲ ኣቦ እታ ጓል ገለ። ብኣንጻሩ ኣነ ድማ ኣፍቃሪ ኮይነ እየ ዝሰርሕ ነይረ። ተረዲኻኒ? ምስ ተኸልከለት ኢኻ ትብል ዘለኻ። ነዚኣ ወይ ኢሎምኻ? እታ ጓል፣ ዋ፣ ዘይሎም ዘይነኣስኩ ኢለ፣ ዘይሎም ዘየፍቀርኩ። እታ ጓል ብኣ ገይራ ገዲፋታ፣ ሕጂ በየ ከም ዘላ ገለ እንድዒ። እምበር ንፍዕቲ ተዋሳኢት ነይራ። ኣብ መድረኽ ኣይወፀትን እምበር ካብተን ኣለዋ ዝበሃላ ተዋሳኢት ምስ ኮነት ነይራ ይብል ኣነ። መዓስ ናይ መጨረሻ ናይ መድረኽ ድራማ ሰሪሕካ? ኣነ መዓስ ሰሪሐ መሲሉካ ናይ መጨረሽታ? እምበር ዶ ክወግሓለይ ገለ ትብል ናይ ግርማይ ምንኪኒኖ። ክንደይ ዓመተ ምህረት? 97። ብድሕሪ ናይ መድረኽ ድራማ ሰሪሕካ ትፈልጥ ዲኻ? በቃ። ወላ ዝድሕሪ ናይ እዚ እስኪ ትንሳኤ? ሕጂ መዓስ ኢና ወዲ? እዚኣ ናይ እዚ ነብስሄር ዝብለካ ዘለኹ ንናቱ ዝኽሪ ኢልና ኣብ ሲነማ ኣዝመራ ርኢናያ ነርና። እዚ ትንሳኤ ምስ ተባህለ ማለት ድዩ? ፈራዳይ ገለ መለ ቅድሚኡ። ቅድሚኡ። ቅድሚኡ ኣርኢናያ ነርና። ቅድሚኡስ ዓመት ድዩ ገለ ኣርኢናያ። ብድሕሪኡ እቲ ናይ መድረኽ ትንሳኤ ገለ መለ መጺኡ። ኦኬ። እሞ ከመይ ናፍቖትካ ኣውጺኻ ዶ ሽዑ? ኣውጽየ፣ ኣውጽየ ናይ ብሓቂ ናይ 28 ዓመት ገለ መለ ኣውጽየ። Natna Hair. 100% human hair. Your beauty is our duty. ዋካ እንታይ ማለት እዩ? ብርሃን ማለት እዩ። ብርሃን። ብምንታይ ቋንቋ እዩ? ብሌን? ኣይኮነን። ዋካ። ዋካ፣ ኦ። ጽቡቕ እምበር ናይ ብሓቂ። ናብ ዕላልና ክንቅጽል። እሺ። ኣብ ግዜ እቲ ቅድሚ ምጅማርካ እንታይ ድራማ ገለ፣ ኦ። ናይ መን ፊልምታት ኢኻ ትርኢ ነርካ ወይ ዝጸለወካ ኣሎ ድዩ? ንስኻስ ናብኡ ናብቲ ደረጃ እቲ ንክትበጽሕ? ኣብርሃም ገብረማርያም ዝበሃል ሕጂ ኣበይ ከም ዘሎ እንድዒ። መብዛሕትኡ ፊልም እየ ዝኣቱ ነይረ ኣነ። ኣብ ግዜ ደርጊ እየ ዝብለካ ዘለኹ። ሕጂ ኣብ ሲነማ ሮማ ካራተ ይረኣይ ነይሩ ዝያዳ። ኣብ ሲነማ ኦድዮን ድማ ህንዲ። ሕጂ ሓንቲ መዓልቲ ንሲነማ ሮማ ናይ ዋንጊ፣ ዋንጊ ዝበሃል ኣክተር ነይሩ ካራቲስታ። ናይ ዋንጊ ክንርኢ እንዳኸድና ንሲነማ ሮማ፣ መቓልሕ ቲያትር ገለ ዝብል ሲ ብጨርቂ ርኢና ኣብ ሲነማ ኣዝመራ። ክላ ሎምስ ቲያትርስ ክንርኣይ እንታይ ይመስል ገለ ገለ ንመጀመርታ ግዜና ኢና። ኣብ ትምህርቲ ገለ መለ ናይ ቤት ትምህርቲ ይርአ። ኣቲና ሽዑ ካብ ትጽቢትና ንላዕሊ እቲ ድራማ ማራ ስሒቡና። መዓስ እያ ትድገም ገለ፣ ብፍላይ ዝብለካ ዘለኹ ናይ ዓበይቲ ሰብኡት ኮይኑ ዝሰርሕ ኣብርሃም ገብረማርያም ዝበሃል። ኣብርሃም ገብረማርያም። ሕጂ ኣበይ ኣሎ እንድዒ። ኣጸሊሉና በቃ ሰለስተ የዕሩኽ ኢና ነርና። መዓስ እያ ትድገም ገለ ኢልና ኣብ ክልተ ሰሙን ድዩ ገለ ኸዓ ተደጊማ። ተረዲኻኒ? መጺኣ ካብ ሽዑ ቁሩብ ክሳይ ንሱ ክጸልወኒ ጀሚሩ ማለት እዩ። ኦኬ። ገና ካልእ ድማ እንታይ ክዝክረልካ፣ ተምሃራይ ከለኹ ግን ካብ ካልኣይ ክፍሊ ናብ ሳልሳይ ክፍሊ ክንሓልፍ፣ ናይ ክረምቲ ናይ መዕጸዊ ቤት ትምህርቲ ኣብኡ ድማ ተሰሪሐ ነይረ። ኦኬ። ኣብ ቤት ትምህርቲ ናብ ካንቸሎ። ናይ ካንቸሎ ናይ ቅርጺ። እወ፣ ግን ኣርኪብካዮ ዶ ትኸውን? ዳሕራይ ምስ ኣታ ካብቲ ሞያ? ኣየን? ምስ ነዚ ዝጸለወካ ኣብርሃም? ኣብርሃም እወ። ተራኺብኩም ገጽ ብሓንሳብ ንገጽ ሰሪሕኩም? ተራኺብና ገለ መለ እወ። ተረዲኻኒ? እታ ዝብለካ ዘለኹ ጽባሕ ቀብሪ ተብልዎም ሸበድበድ ትብል ተምሃራይ ቀይሕ ባሕሪ እዩ ነይሩ፣ ተወዲ ተዘይተጋግየ። እቲ ኣብርሃም ገብረማርያም ዝብለካ ዘለኹ። ዓዲመ መጺኡ፣ ከመይ እሞ ገለ፣ ኣነ ዝያዳ ንስኻ ስለ ዝመሰጥካኒ፣ ንዓኻ መሲለ ዶ ገለ ገለ ኢለ፣ ወረ ሓሊፍካኒ ገለ ኢሉኒ። ናይስ። ሕጂ ኣበይ ኣሎ እንድዒ ኣይረኣኽዎን ብድሕሪኡ። ሓንቲ ኸዓ ሰባብሬሳ ትብል ቅድሜና፣ ኣነ ሰሪሓ ነይረ ሰባብሬሳ። ቅድመይ ዝሰርሓ ግን ንሱ እዩ፣ ኣብርሃም ገብረማርያም። ኣብኣ ድማ ርእየዮ ነይረ። ዝያዳ ዘጸለለኒ ሽዑ ኣብታ ሰባብሬሳ ትብል ድራማ ድማ ርእየ ነይረ። ባዕለይ ድማ ከምቲ ዓንቶይ ዝበልካዮ ይርኢ ነይረ እሞ ክሳይ ዝበልካኒ። እታ ድራማ ድማ ኣብ ናጽነት ሰሪሐያ ኣነ። እታ ንሱ ዝሰርሓ ዝነበረ። ዝሰርሓ ነበረ? እዋ። እታ ሰባብሬሳ ነይሩ ድዩ ሽዑ ኸ? ኣይነበረን፣ ኣይረኣኽዎን ሽዑስ። ኦኬ። እዋ። ኣብቲ ግዜ እቲ ሽዑ ወላ ምስ ጀመርኩም ገለ ግን ብማሕበራት ኢኹም ትሰርሑ ነይርኩም? ኣብ ደርጊ? ኖ፣ ኖ፣ እንታይ ነይሩ ሽዑ መሲሉካ? ብዞባ እዩ። ከፍተኛ እዩ ዝበሃል ነይሩ። ከፍተኛ 7፣ ከፍተኛ 6፣ ከፍተኛ 9። ሕጂ ንሕና ኣባሻውል እዩ ገዛውትና። ከፍተኛ 7። ብከፍተኛ 7 ኢና ሰሪሕና። ይዝክራ እታ ፖስተር ወፂኣ ዝነበረት 7 ገይሮም ምልክት ናይ ከፍተኛ ሸውዓተ ማለት እዩ። ቁፅሪ ሸውዓተ ገይሮም ሲ ስእሊ ናይ ኩላትና ናብኡ ናብታ ቁፅሪ ሸውዓተ ናብኡ ኣትዮማ ነይሮም። ኣየበልክዋን እምበር ምተመላኽዋ ነይረ። ክሳብ ሕጂ ዓቂበያ ኣለኹ። ዳርጋ 30 40 ዓመት ገይራ ኣላ እታ ፖስተር። ከምዚ እዩ ነይሩ። ዳሕራይ ኢኹም ብማሕበራት ትሰርሑ ጀሚርኩም ማለት እዩ። ብከፍተኛ ሸውዓተ፣ ብመንእሰያት ከፍተኛ ሸውዓተ ዝተዳለወት ፊልም ጽባሕ ቀብሪ ተወልዎም ሸበድበድ ገለገለ ኣብ ሲነማ ኣሉላ ኣባነጋ መእተዊ 3 ቅርሺ፣ ቀዳማይ መዓርግ፣ ካልኣይ መዓርግ 2 ቅርሺ ከምዚ ዝፀሓፍ ነይሩ። ዳሕራይ ኢኹም ብማሕበራት ትሰርሑ ጀሚርኩም ማለት እዩ። ኣብ ናጽነት ማሕበራት መፅእ። ኣብ ናጽነት ኢና ማሕበራት። ማዕረ ክንደይ ምሓጋዝ ነይሩ እቲ ብማሕበራት ምስራሕ? ሕጂ ከምቲ ዓንቶይ ዝበልካ እንታይ ኮንኩም ኢኹም ከገዲፍኩሞ? ማለት እንታይ እዩ ትኾኑ? እንታይ ኮይኑ መሲሉካ? ከምቲ ዝበልኩኻ እቲ ናይ ወያነ ወራር ምስ ኣርከበ ኣብ 98 መብዛሕትኡ ሰብ ከቲቱ። ተረዲኻኒ? ፋሕፋሕ ኢሉ። ብድሕሪኡ እንድዒ እቲ ማለት ሓጋዚ ይኮነን ነይሩ እቲ ሃዋሁ፣ እቲ ግዜ፣ እቲ ገለ ባዕሉ እቲ መድረኽ ንኸምኡስ ሓጋዚ ይነበረን። ብድሕሪኡ ከምዚ ዝበልካዮ ሰለሎ ኣትዮ። ዝያዳ ድማ ሰብ ናብ ቪድዮ ናብ ገለ ናብ ገለ ናብ ገለ ከይዱ፣ እቲ ምዕባለ እንዳመፅእ ከይዱ ናብ ፊልም ገለ ተሰጋጊሩ። ሕጂ ተእቲና 6 ወርሒ 3 ወርሒ ገለ ንደክም። ሓንሳብ ሰሪሕካያስ 100 ግዜ ተሪኣ። ትርጉም ደይብሉ ከዓ ኮይኑ። ንስኻ ሓንሳብ ኢኻ ትሰርሓ 100 ግዜ ተሪኣ። እቲ ግን 100 ግዜ ከተሪኣ ትኾንካ 100 ግዜ ክትሰርሕ ኢኻ፣ ክትደክም ኢኻ። 200 ግዜ እምበር በሎ ምስ ትሬን ገለ መለ ሓዊስካ። እዚኢታት ብኸምዚ ይብል ኣነ። ድሕሪ እዚ ኩሉ ሓሊፉ ንሕና ኣርኪብናልኩም። ማስ ኣብቲ ናህና ዕድመ ዘሎ ዋላ ንዓና እውን ንኣሽቱ ኣሕዋትና ኣለዉ ገለ። ከመይ ምስኦም ትሰርሕ? ምስቶም ንኣሽቱ ወለዶ ሲ ከመይ ትወሃሃድ ኣለኻ? ዶስ ዝዝሕሉኻ ኣለዉ? ሕጂ ናይ ብሓቂ ክዛረበካ የሐጉሶኻ እምበር ሓንቲ ከማን ዓንተወይ ነጊረካ ነይረ፣ ነታ ኣብ ዓርበ ረቡዕ ዝሰራሕኩማ። እወ እወ። ኩላትኩም መንእሰያት ኢኹም። ምናልባት እንድዒ እቲ ካሜራማን ዮናን ገለ መሊልካኒ። እቶም ኩሎም ኣክተራት ግን ቆልዑት እዮም ገርመካ፣ ምናእስና እዮም። ኩላትኩም መንእሰያት ኢኹም። ሕጂ ካብ መንእሰያት ከምዚ ዓይነት ስራሕ ክትፅበ ከለካ ቀሊል ኣይኮን። ዋላ ዝሰርሕዎ ዘለዉ ፊልም ስራዮ ባዕሉ እቲ ደርፊ እቲ ክሊባት ተረዲኻኒ ዘይትፅበዮ ነገር እዩ። ሕጂ ኣብዚ ድማ ተስፋ ህበካ፣ ማራ ተስፋ ህበካ ማለት ሲ እቲ ስነ ጥበብ ሲ ፅባሕ ንግሆ ኣብ ዝለዓለ ደረጃ ከም ዝበፅሕ ትርጉም ከም ዝህልዎ ገለገለ። ሕጂ እውን ትርጉም ኣለዎ። ክንደይ ሽልማት ድዮም ዝሽለሙ ዘለዉ? ሓንቲ ደርፊ ተሸሊማ ኣብለኻ፣ ሓንቲ ኮሜዲ ከምዚ ተሸሊማ ኣብለኻ። ሕጂስ ኣብዚስ ኣብ ኣስመራ ጥራሕ ኢኻ ተሸሊመ ኢልካ ካብ ዞባ ናብ ዞባ ትሕጎስ ነርካ። ሕጂ ግን ናብ ኣህጉራዊ ክሳይ ከማን ይሰግር ኣሎ ማለት እዩ። ሕጂ እዞም ናይ ሕጂ መንእሰያት ይዝሕሉ ዘይኮኑስ ካብቶም ናይ ቀደም ዝበርትዑ እምበር ዝቆልጠፉ ተዓፃፀፍቲ። Thank you። ብደይ ንሱ ከዓ ዓብ ኣስተዋፅኦ እዩ ዘለካ ከዓ ኪዱን፣ ብጀካ ንስኻ ከም ተዋሳኢ ጥራይ ሲ ሓዊ ሓዊ ድጨኑ ካሜራማን ከዓ ኣፍሪኻ ኢኻ ወድኻ ሮቤል ኪዳነ። ሮቤል። ምሳይ ከዓ እዛ ኣረማዊት ትብል ተኸታታሊት ፊልም ንሰርሖ ዝነበርና ዝሓለፈት ላስት ይር እሱ ስኢልና ብሓንሳብ ከዓ ነዊሕና ሰሪሕና። ሕጂ ንስኻስ ኣብ ኩሉ እዩ ኣስተዋፅኦ ናይ ሮቤል ከምኡ ኣይተፀበኾን ማለት ሲ እንዳ ከመይ ኢሉ ኣትይዎ ገለ ገለ ገለ። ናትካ ፅልዋ ነይርዎ ድዩ ወይስ ናቱ? ናቲ ተዋሳኣይ ክኸውን ሓሊሙ ይፈልጥን ማለት ኣብ ስነ ጥበብ ግን ከመይ ንፉዕ ካሜራማን ኮይኑ ገለ ገለ ኣነ ንባዕለይ እውን ይድነቕ። ዓቕሊ ዳሓትት ሞያ እዩ። ገለ ውፅኢት ናይቲ ነዊሕ ዝተጓዓዞ ከምቲ ግራት 1 ሄክታር ሒዝካ ገለ ኣራንሺ ዘሪእኻ ገለ ን6 7 ዓመት ትፅበየ ብትዕግስቲ። ከምኡ እዩ እዚ ናይ ስነ ጥበብ። መስተ ገዲፍካ ሰሚዐ ነዊሕ ዓመት ኣለካ። 7 8 ዓመት ገይረ። እንታይ እቲ ምክንያት መግደፊኻ? ፕላስ እቲ ቀደም መዘናግዒ ኢልካ ወላ ቁርብተይ ተብሎ ዝነበርካ ድዩ ደጣዕሰካ ወይስ ከመይ? ሕጂ ኣነ ክዘናጋዕ ገለ መለ ኢለ ኣይሰትይን እየ ሄኖግ መስተ፣ ክሰክር ኢለ እየ ዝሰቲ። ዋላ ምሻ ኣለዉ እንዲያሞ ፈውሲ ፅምእኻ ሓንቲ ቢራ ንስተ ገለ። ኣነ ግን ከምኡ ይኮንኩ እንድዒ ብተፈጥሮ መስተስ ማይ ፀሚኤ ክሰቲ ሓንቲ ቢራ ገለ ኢለ ኣይኣትውን። ክሰክር ገለ መለ ኣፀቢቐ እየ ክሰ ክኸውን እየ ዝኣቱ። ግን የፀልለኒ ንዓይ መስተ፣ እመን ኣይትእመን የፀል ማለት ዘይንቡር ስራሕ ይሰርሕ። ሕጂ ኣብ ግዜ ደርጊ ይዝክር ሰቲና ኣነ እዚ ዝብለካ ዘለኹ ናብ መድረኽ ዓለም ዘእተወኒ ፀጋይ ሓድሽ፣ ግርማይ ኣስገዶም፣ ሳምረ ዝበሃል ዓርክና ኣርባዕቴና ከረው ኢልና ኢና ሰቲና። ሽዑ እንታይ ነይሩ መሲሉካ? በዓላኻ ዝበሃል ነቢት ነይሩ። 2 ቅርሽን 50 እንዲ 2 ቅርሺ ዋጋ ኮካ ነይሩ። ምስቲ ኮካ ኢኻ ትሰትዮ እቲ ነቢት። ሕጂ መጀመርታ ይስምዓካን እዩ። ምስ ተሳእኻ ክትሸይን ወይ ወዲኻ ምስ ከድካ ገለ ኣብ ጥሉል ኢኻ ትቕየር። ሕጂ እንታይ እቲ መቐረቱ ዝቕይሮ እቲ ኮካ ከይተፈለጠካ ግብ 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 ተብሎ ከምዚ ሰቲና። ደሓን ኣላ እንዳበልካያ መሬት እያ። በቃ ከምዚ ሰቲና። እንዳኸድና ከለና እንዳደረፍና፣ እቲ ሳምረ ዝብለካ ንፉዕ እዩ። ኣብ ህንዲ ምድራፍ ገለ ገለ ንፉዕ ወዲ እዩ። ኣነ ሳእነይ ከምዚ ፑት ነይሩኒ ኣውፅኤዮ። ነዊሕ ካልሲ ነይሩኒ፣ ከምዚ ካልሲ ቶን ዓይነት እዩ ዝመስል፣ ማራ ነዊሕ። እቲ ጫማይ ብታሕቲ ገይረ፣ ካልሲ ብላዕሊ። ተረዲኻኒ? ሕጂ ኣይርድኣናን እዩ ዘሎ። ሕጂ ሮንዳ ነይሮም፣ ታዲታ እዚ ስነ ስርዓት ገይሩ ዘይከይድ ገለ ገለ ኢሎምኒ። ፖላይስ እዮም እቲኦም ሮንዳ። ኣታ ኣውፃያ እስኪ እቲ ካልስኻ፣ እቲ ጫማ እንታይ እቲካ? ናተይ ጫማ ናተይ ካልሲ ከም ድለያ ይግበሮ። ግደፎ ዝሰላልዑኒ። ሕጂ ከምዚ ዓይነት እንታይ ክብለካ ደለ ዘይንቡር ነገር። ዘይንቡር ሰብ ገለ ድሓር ኣብ ጥዕና ይውን ኣብ ስቶሞከይ ገለ መለ። ሕጂ ወላ ሓንቲ ገለ ኣይሰቲን ብተኣምር፣ ዋላ ጸበል ገለ መለ ምሽ ጽዋዕ። ሞዛ ቢከር እንታይ ክትብለካ ገለ መለ። ድሓር ከምቲ ዝበልኩኻ ኣነ እዚ ንጽምኢ ወይ ንጸበል ገለ ኣይኮንካ። ክሽግግ ኣለኒ በቃ፣ ክሰቲ ተኮይነስ ክሰክር ኣለኒ እምበር። ሕማቕ ዘረባ እንዲኻ ኣምጺኻ። ኣነ ከዓ ክገርመካ እዛ ውድእ ምስ ኣበልናያ ሲ መምስሒት ኢለ ብዝታሕቲ ክክል ተኸብለካ ሓሲበ ነይረ። ዳ ናብ ኮካ ነቒረ። ሓንቲ ሎሚ ሰትያ፣ ሓንቲ ጽባሕ ሰትያ። ኦ ንስኻ ኸ ፈታዊ መስተ ዲኻ? ዋ ኪዱ እንተ ደኣ ዲኻ በዚ ሰዓት ኢትካኒ እሞኒ። ፈታዊ መስተ ዲኻ ሄኖክ? ፈታዊ መስተ ኣይኮንኩን። ማለት ሲ እንትርፎ ቢራ፣ ኣረቂ፣ ጂን፣ ዊስኪ፣ ቮድካ ሲ ካልእስ ደሓን እዩ ብዙሕ። ለስላሳ ጥራሕ ኢኻ ትሰቲ፣ ልስሉስ ጥራሕ ኢኻ ትሰቲ። እሰቲ እየ ማለት ልዕሊ እቲ መስተ ግን ኣነ እቲ ናይ እሱ እቲ ሕክያታት ትብኡ ዘሎ እቲ ፋንታዚ ነገራት ወልፊ እዩ ዝንባዕሉ ራእይ። ናይ ብሓቂ ኣነሱ እየ ዝፈቱ። ወልፊ። ንዕኡ ደልየ ከዓ ብብዝሒ ባራት መላለስ ነይረ። ሕጂ ኸ? ሕጂ ኣምላኽ መስገን ናባኻ ገፀይ መስለኒ ክመፅእ። ራዛ ናይ ኣቦ ሓዛ። ገለ ዋርሕ ገይረ ኣለኹ ኣነ ከዓ። ዝበለፀ ቤት መላፀ። ብርሂነይ ኪዱነይ ደሓነይ ኩሉ ሓደ እዩ። ብነ ስለ ዝውድእ ብርሃነ ኪዳነ። ኪዱነይ፣ መደብና ኣብ ምዝዛሙ እዩ። እዛ ፕሮግራም እዚኣ ንሓደ ዕዱም ሓንሳብ ኣይኮንካን ተምፅኦ፣ ብካልእ ዛዕባታት ካልእ ሓደሽቲ ስራሓት ምስ ሰራሕና እውን ንራኸበሉ ፕሮግራም ክህሉ ተስፋ ዳገበርኩ፣ ብሽመይን ብሽም እዛ ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢና ደጊመ ደጋጊመ ልባዊ ምስጋናይ እንዳቕረብኩ፣ ኪዱነይ ሰሰናይ። ኣሜን። ኣነ እውን ጋሻ ናይ ዋካ ጌርካ ስለ ዝዓደምካኒ ብጣዕሚ የመስግነካ። የቐንየለይ። ኪዱነይ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትዕዘቡ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ሸው ከምዚ ትርእይዎ ዘለኹም ዓብን ፍትውን ስነ ጥበባዊ ኪዳነ ግርማይ ሒዘዮ መፅየ ዝፀናሕኩ ፃንሖት እንዳዛዘምና ኢና። ብካልእ ኣብ ካልእ ፕሮግራም ክሳብ ንራኸብ ሰሰናይ።